ሳዋ፣ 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 ሳዋ። ተተኺላ ሃዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሓበን ክብረተይ፣ ኣሰይ፣ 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 ባርካ። ተዓጢቓ ቅናተ፣ እቶም መስክርነታ፣ ጋህዲ ኮይኑ ድሌታ፣ ንስልጣነ ኣውዲታ፣ ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ዕልል በላ ዓላሉ ሳዋ ኸይዶም፣ ወፋሮ ሳዋ ኸይዶም። እኸል ንኽእል ኣዝመራ ክሓልፈላ፣ ኤሪትራ ሳዋ ኸይዶም። ሳዋ፣ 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 ሳዋ። ጓል ጊላይ ነምበር 1። ተስፋሃኒ ጸጋይ ነምበር 2። ፍስሃ ነምበር 3፣ ስምረት ምስግና ነምበር 4፣ ሊሊ ኦይል ነምበር 5፣ ጋልያ ሶኻር ነምበር 6፣ ሰመረ ተክለሃይማኖት ነምበር 7፣ ወዲ ነምበር 8። ሸር ኤንድ ኢንቫይት። ሰላም ሰላም ኩልኩም ብሓባር። ኣሰይ፣ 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 ሳዋ፣ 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 ሳዋ። በረኻ ነበረት ዓሲዋ፣ ሰለለ ሳዋ ኮይና ምድረ ገነት። ሱር ገረባ ቀጢዑ ምንጪ በርከት ነቢዑ ትምኒት ሃገር ቀኒዑ። ሳዋ፣ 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 ሳዋ። ተተኺላ ዛዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሃገር ክብረተይ፣ ኣሰይ፣ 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 ሳዋ። ተዓጢቓ ቅናታት፣ እቶም መስክርነታት፣ ጋህዲ ኮይኑ ድሌታት፣ ንስልጣነ ዕንጊታት፣ ኣሰይ፣ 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 ሳዋ። ኣሰይ፣ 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 ሳዋ። ኣሰይ፣ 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 ሳዋ። ላላለ፣ ላላላላለ፣ ላላላለ፣ ሃየ ዓልለ፣ ዳስና ወሌላ፣ ሩባ ዓሚረ፣ ዳስና ፈልፊላ፣ ላላላላለ፣ ላላላለየ፣ ኣሰይ፣ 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 ሳዋ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ላላላለ፣ ኣሰይ፣ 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 ሳዋ። ኣሰይ፣ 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 ሳዋ። ኣሰይ፣ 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 ባርባ። ሳዋ፣ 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 ሳዋ። ሃየ ተሻሞ፣ ይግጥሞ፣ እንተ ጀጋኑ፣ እጃ ዝኾኑ። ተላፊኹማ ኢሎም ሓገራ፣ ወርቂ ክስለም ዓባይ ኤርትራ። መን ወሪስዋ ጮማ ክትቀጥል፣ ዓዲ መን ኮይና ጥዕና ክትነብር፣ ጥዕና ክትነብር። ጎበዝ ክልምን ኣብ ዓዲ ሃገር፣ ሃየ እንታለዎ ፈርዮ ፈር፣ ፈርዮ ፈር። ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ፣ ተሻሞ ወላ። ጎበዝ ተሻሞ፣ ተሻሞ፣ ተሻሞ ወላ። ተሻሞ። ጎበዝ ወለላ፣ ተወሊድካ ከላ፣ ጎርዞ ወለላ፣ ተወሊድክላ። ዓደይ ኤርትራ፣ ግምጃ ነልብሳ፣ ስጋ በለው ከይጠምኸሳ። ሓደራ ኣለካ፣ ክትሃንጽ ቤትካ፣ ለበዋ ኣለካ፣ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ፣ ዘይውዳእ ቡኽራ፣ ቀይሕ ባሕሪ ኣሎ፣ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ፣ ጎበዝ ተሻሞ፣ ተሻሞ፣ ተሻሞ ሞላ፣ ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላቢኻ ኢሎም ሓደራ፣ ወርቂ ክትስልም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥዕና ክትነብር፣ ጥዕና ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ፣ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ፣ ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ዓደይ ኤሪትራ ያደልብሳ ጽጋብ ወሮ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። መን ወሪስዋ ሰማዕቲ ሓቅርቅር ዓዲ መን ኮይና ጎበዝ ክልምን ካብ ዓዲ ሃገር ሃየንታ ኣለዎ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካ ኣላ ብርቶ ወለላ ዓደይ ኤሪትራ እንዳነልምሳ ስጋብ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ኣብ ኩሉ ዓለም ኮንኩም ትከታተሉና ተኸታተልትና፣ ተኸታተልቲ መደብ ደቂ ሓደ ልቢ፣ ከምቲ ኩሉ ግዜ ዝብሎ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ እንታይ እዩ? ሰላም እዩ። ዝኸበረ ዋጋ ዝኸፈለሉ ንሰላም እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሰላም ሰላም ደጊመ ደጋጊመ ሰላም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ካልኣይ ክፋል እዩ ዘሎ ኣርእስትና። ካልኣይ ክፋል ትማሊ እንታይ እያ ትብል ነይራ? ብምኽንያት ናይ ኢዮቤል መበል 25 ዓመት ምምስራት ሳዋ ንልእላውነትን ህንጸትን ወይ ንህላወ ህዝቢ ኤርትራ ምውሓስ እንታይ እጃም ነይርዎን ኣለዎን ኣብ ዝብል ኣርእስትና ካልኣይ ክፋል እዩ። ከምቲ ትማሊ ዝበልናዮ ግን ብዛዕባ ሳዋ ክትንትን ዝበለ ሰብ፣ ዝኾነ ይኹን ሰብ ከም ቀደሙ ሃይ ክትብሉኒ ትኽእሉ ኢኹም። ኣነ ኸዓ ተቐቢለ ክድውለልኩም እኽእል እየ። ሰናይ ምክትታል ግበረልና። ሰሰናዩ ሃይ በሉኒ። ሕራይ። ኦኬ። ተስፋሃንስ ጸጋይ። ሃሎ። ሃሎ፣ ሃሎ፣ ጸጋይ። መርሓባ፣ ከመይ ኣምሲኹም? እግዚኣብሔር ኣምላኽ ይመስገን። ከመይ ኣምሲኻ ንስኻ? ሰላም እዩ፣ ኣማን እዩ፣ እግዚኣብሔር ይመስገን። እስማዕ ኣሎ ድዩ? ወ፣ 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 ስማዕ ኣሎ፣ ስማዕ ኣሎ፣ ስማዕ ኣሎ። ሕራይ በል እስከ መጀመርያ ነዊሕ ተፈሊና ኢና፣ ሰላም፣ ምዉቕ ሰላምታ ኣብጽሓልና ነዞም ሕራይ ሰላምታኻ ጥዓም፣ ሰላምታኻ ጥዓም ይብሉ ኣለዉ። ሕራይ፣ እቲ ኣርእስቲ እንታይ ዝብል ዘሎ? ዳርጋ ኣርእስትና ካልኣይ ክፋል እዩ። ትማሊ እንታይ እያ ትብል ነይራ? ብምኽንያት ኢዮቤል መበል 25 ዓመት ምምስራት ሳዋ ንልእላውነትን ህንጸትን ወይ ብሓፈሻ ንህላወ ህዝቢ ኤርትራ ወይ ንውሕስነት ህዝቢ ኤርትራ እንታይ ተራ ነይርዎ? እንታይ ከ ተራ ነይርዎ? እንታይ ከ ተራ ኣለዎ? ኦኬ፣ ጽቡቕ። ደሓን ትማሊ ኣይተኸታተልኩን ስለ ዝኾንኩ ኣነ ንዓይ እኳ እቲ ግዜ ኣይኣኽለንን እዩ፣ ግን ክፍትን እየ እሞ ዋላ ትፈልጦ ጽባሕ ትቕጽል ዲኻ ካልኣይ ክፋል። ግን ሳዋ ዕቱብ ምርጫ ንውሑስ መጻኢ እዩ ዝብል ዘሎ፣ እዚ ኢዮቤሉ ናቱ ጭርሖ ዘሎ። ሕጂ ኣድላይነት ሳዋ ሃገራዊ ኣገልግሎት እንታይ እዩ? ስለምንታይ ሃገራዊ ኣገልግሎት ድሕሪ ናጽነት ዝብል ሕቶ ኢኻ መጀመርያ ክትምልሶ ዘለካ። ሕጂ ህዝባዊ ግንባር ናጽነት ምስ ኣምጸ 91፣ ኣብ 93 ሬፈረንደም ጌርና፣ 99.8 08 ተዘይተጋግየ፣ ህዝቢ ኤርትራ ብምሉእ ድምፂ እወ ንናፅነት። ኢትዮጵያ ጋዜጠኛታት ኣምፂኦም፣ ኣምሓሩ መፂኦም፣ እቶም ጋዜጠኛታት መፂኦም፣ ዓለም መፅያ። ህዝቢ ኤርትራ ብቅልፅሙ ዘምፅኦ ናፅነት ምስ ኢትዮጵያ ብሓድነት ይሕሸካ ወይስ በይንኻ ክትከውን ተባሂሉ ብምርጭኡ ናፅነቱ ልኡላውነቱን ኣብ ዘረጋገፀሉ እዋን 91፣ 94 ስለምንታይ ሃገራዊ ኣገልግሎት መፅዩ ዝብል ሕጂ ድሕሪት ስለ ዝመልሰካ ካብ ድሕሪት መፂና ነዚ ዘለናዮ ሕጂ ንኽንሪኦ ክሕግዘና መታን ከም ሓደ ከም መእተዊ ኣብዚ ክንዛረብ ይቅድም ዘለና። ሕጂ እንታይ እዩ 94 ቀዳማይ ዙርያ ክጅምሩ ከለዉ እቲ ህዝቢ ዘይኮነስ ዋላ እቲ ተጋዳላይ ኣይተቐበሎን። እዚ ዝሓለፈ ዘረባ እዩ። ስለምንታይ ተተባሂሉ ሲ ኣና ተጋዲልና መፂና ናፅነት መፂኡ ሬፈረንደም ኣካይድና ሕጂ ፀላኢ የለን። ስለዚ ሲ እቲ ውትድርናት ንዓና ጥራይ ዘይኣክል ዋላ እቲ ሰራዊት ዘሎ ከማን፣ ዋላ ብቑዕ ሰራዊት ይኹን እምበር ገሊኡ ተጣይሱ ገሊኡ ከዓ ሓደ ሞያዊ ሰራዊት ኮይኑስ እኹል ሰራዊት ኣለና ዝብል ሓሳብ ነይሩ እዩ ሽዑ። ካብዚ ዝወፅእ ኣብዚ ግን እንታይ ኣሎ እግዚኣብሔር ኣምላኽ እንታይ ዝገብር ካብ ሰብ ኣውራ ካብ ዑፍ ጉራ ዝበሃል ምስል ኣሎ። ሰባት መርፅ እግዚኣብሔር። ምናልባት ኣብዛ ዓለምና ሕጂ ዘለና ዘበን ዘበነ ግብረ ሰዶም ስለ ዝኾነ ካብ ኣምላኽ ናብ ሰይጣን ዝምለኸሉ እዋን ኮይኑ እምበር ዝኾነ መንግስቲ ዝመፅእ ኣብ ሃገር መራሒ ዝኸውን እግዚኣብሔር ዝቐብኦ ሰብ እዩ። ሕጂ ክቡር ፕረዚደንቲ ሃገር ኤርትራ ፕረዚደንት ኢሳያስ ኣፈወርቂ ብፍላይ ኣብዚ ናይ ሃገራዊ ኣገልግሎት ምጅማር ካብቲ ዝለዓለ ኣበርክቶ ዝነበሮ ክኸውን ኣለዎ ተባሂሉ ብመንግስቲ ብዝለዓለ ናቱ ድፍኢት እዚ ሰራዊት ሃገራዊ ኣገልግሎት ዝበሃል ሃየ ተባሂሉ ኣብ ሳዋ ብቀዳማይ ዙርያ ክጅምር ኣድላይነት ዝተገብረሉ ምኽንያት እንታይ ነይሩ? እንታይ ዝብል ወታደራዊ ፍልስፍና ጥቕሲ ኣሎ? ንሰላም እንተደሊኻ ንኩናት ተዳሎ። ሰላም እንተደሊኻ ንኩናት ተዳሎ ማለት እንታይ ማለት እዩ? ንሃገራዊ ኣገልግሎት ኣኽቲትካስ ኩናት ክትገብር ኣለካ ማለት ኣይኮንኩን። ግን እቲ ፍልስፍና እስኻ ሰላም ክትረክብ ተኮይንካ ሓደ ዲስፕሊን ዘለዎ መንእሰይ ብስነ ምግባር ሃገር ምህናፅ ሃገርን ሃገራዊ ሓላፍነትን መስዋእትን ተወፋይነትን ፅንዓትን ዝተማሃረ ምትኳስ ዝፈልጥ ሞያዊ ዝፈልጥ ዲስፕሊን ዝፈልጥ ሰራዊት ብቁዕ ጌርካ ትፍንዎ እሞ ኣብ ደለኻዮ ግዜ ተምፅኦ ንምባል እቲ ጥቕሲ ዘምፃኽዎ። ስለዚ መንግስቲ ኤርትራ እንታይ ገይሩ ዙራት ከምፅእ ከሎ ኣድላይነት ናይ ዙራት ፈሊጥዎ ስለ ዝነበረ እዩ። ምናልባት ኣብ ዓለም ሃገራዊ ኣገልግሎት ንቡር እዩ፣ 18 ወርሒ ተባሂሉ ዝኾነ ሰብ ከምኡ ክሓስብ ይኽእል እዩ። ህዝባዊ ግንባር እውን ከምኡ ይኾን ሓሲቡ። ንሕና ፀላእቲ ከም ዘለውና እዞም ቀይሕ ባሕሪ ዝናፍቁ ፀላእትና ከም ዘይድቅሱ ህዝባዊ ግንባር ኣፀቢቑ ስለ ዝፈልጥ እዩ። ሕጂ እዚ ኣገልግሎት እዚ ኢድካ ኣብ ባሕሪ እትዎ ኢሎም፣ ወይ ማይ ሒዝካ ትወፅእ ወይ ዓሳ ሒዝካ ትወፅእ ወይ ተሓፂብካ ትወፅእ። ሃገራዊ ኣገልግሎት ሕጂ ክልተ ነገር እዩ ወፂኡ። ሓደ ሰላም እንድሕር ረኺብና እቲ ሃገራዊ ኣገልግሎት ዝበሃል ብዲስፕሊን ብሃገራዊ ንቕሓት ተሃኒፁ ወፂኡ ሃገሩ ኣሃንፅ በብሞይኡ ሰርሕ። ሓደ እዩ፣ ቀንዲ ሓደ እዩ። ካልእ መንገዲ ተመፂኡ ከዓ ቢሮን ጥራዝን ሒዝካ ዝነበርካ ንዓ ከላሽንካ ከላሽን ትፈልጣ ኢኻ፣ ብሬን ተማሂርካ ኢኻ፣ ዶሽካ ተማሂርካ ኢኻ፣ ታንኪ ተማሂርካ ኢኻ፣ ሚሳይል ተማሂርካ ኢኻ። ሕጂ ንስኻ እንድሕር ኢንጂነር ነርካ ካብታ ኢንጂነር ውዲ ኢልካ እታ ታንኪ ኢኻ ትጥቀም። ተውለ ማለት እዩ፣ ብፀጋምን ብየማንን ምስራሕ ማለት እዩ። ስለዚ ኣድላይነት ናይ ሃገራዊ ኣገልግሎት እንታይ ክበሃል እንታይ ክምሰል ይከኣል ተተባሂሉ ሰላም እንተደሊኻ ንኩናት ተዳሎ ክንብል ከለና ሓደ ሰላም ዝደሊ መንግስቲ፣ ሓደ ውሑድ ህዝቢ ዘለዎ መንግስቲ፣ ኩሉ ህዝቢ ኤርትራ ተጋዳላይ እዩ ነይሩ። ኩሉ ህዝቢ ኤርትራ ተጋዳላይ እንተነይሩ ከዓኒ ኩሉ መንእሰይ ኤርትራ ኣገልግሎት ክኸውን ነይሩ። እንታይ እታ ሰንሰለት መራኸቢ ሳዋን ሳሕልን ማዕረ ሓደ እየን ንብለን። ኣብ ብሊቓት ተተዓሊምካ ወይ ኣብ ቀጣን ትማል ኣብዚ መወዳእታ 91 ተተዓሊምካ ኣብ ሳዋ ተተዓሊምካ እተን መራኸቢ ሰንሰለት ሓንቲ እየን። እንታይ ንብል እቲኦም ናፅነት ንምምፃእ እዚ ዝዕለም ዘሎ ሰራዊት ከዓኒ ሃገር ንምክልኻልን ሃገር ንምድሓንን እዩ። ወተሃደራዊ ዲስፕሊን ዝተሃንፀ ሃገራዊ ንቕሓት ዝወነነ ንመስዋእቲ ዓይኑ እንዳረኣየ ተሰዋእ ተባሂሉ ብዲስፕሊን መስዋእቲ ዝኸፍል ምእንቲ ህዝቢ ሰራዊት ክትሃንፅ ትክእል ኣለካ። እሱ ስለ ዝተረኣዮም እዮም ነዚ ሃገራዊ ኣገልግሎት ኣብ ሳዋ ዝመስረትዎ ኣብ 1994 ወርሒ 7 ሓምለ ብቀዳማይ ዙርያ ማለት እዩ። ስለዚ እቲ ኣድላይነት ናይ ሃገራዊ ኣገልግሎት እንተ እዚ እኹል ኮይኑ ምናልባት ብዙሕ ንኸድና ነርና። ከም መእተዊ እዚ እንድሕር እኹል ጌርና ሳዋ ኸ ሃገራዊ ኣገልግሎት እንታይ ሰሪሑ? ሳዋ እንታይ እያ ኣበርኪታ? እቲ ኣገልግሎት ዝበሃል ሰብ ከ እንታይ እዩ ሰሪሑ ዝብሎ ሕቶ ነንሳዊ። ካብ ቀዳማይ ዙርያ ክሳብ 32 ዙር ሕጂ ዝምረቑ እዞም ዙራ እዚኦም ንባዕሎም ሕጂ ከም ግዜ ሂብካ እዩ ምናልባት ከም ዝሓፂር ግዜ ሒዝካ ዝዝረበሉ ኣይኮነን፣ ግን ከም ዓቕምና ንእሽተይ ዋላ ቅልጥፍ ቅልጥፍ ኢልና ወይ ካልእ ግዜ ንውስኾ ንኸውን እምበር ካብ ቀዳማይ ዙርያ ክሳብ 32 ዙር ብሓንሳብ ኣይተወርካን ትኽእልሎ መድረኻት ኣለዎ። ካብ ቀዳማይ ዙር ክሳብ 13 ዙርያ ንሰለስቲኡ ወራት ናይ ወያነ ዝተሳተፈ እዩ፣ ተዋግአ እዩ። ተሰውአ ኣሎ፣ ተወግአ ኣሎ። ዝለዓለ ሓላፍነት ክሳብ ቦጥሮን ዝበፅሐ ሰብ ኣሎ። ሕጂ እቲ መድረክ ንባዕሉ ከፋፍሎ ኣለካ። ሰማዕኒ ኣለኻ ድያ? እዎ፣ ሰማዕካ ኣለኹ። ቀፅል፣ ሰማዕካ ኣለኹ። ሰሙና ተሊኹም ማለት እዩ። ሕጂ እቲ መድረክ እዚ ቀዳማይ ክሳብ 13 ዙር ዘሎ፣ እዚ ሃገር እዚኣ ኣብ ሰለስተ ወራት ናይ ወያነ ሃገር ዘድሓነ ዝተዋግአ ሰራዊት እዩ። ጋዜጠኛ ኣብኡ ኣሎ፣ ኢንጂነር ኣብኡ ኣሎ፣ ጆሜትራ ኣብኡ ኣሎ፣ ጋዜጠኛ ኣብኡ ኣሎ፣ መምህር ኣብኡ ኣሎ፣ ኩሉ ኣለዉ። ኩሉ ኣብኡ ተሰዊኡ፣ ኩሉ ነቲ ሃገር ዓቂቡ፣ ድሕሪኡ ከዓ ኣብ ስርሑ ኣሎ። እዚ ዘለናዮ ዓንተቦ እዩ። ተውለ ብፀጋምን ብየማንን ዝሰርሕ ወተሃደር ማለት ኣብ ዓለም ንኣብነት ሓደ ሞያዊ ወተሃደር ሲ ብረት ከመይ ጌርካ ትትኩስ፣ ፀላኢ ከመይ ትከላኸል ጥራይ ትምሃር። ኣብ ዝኾነ ዓለም ዋላ ኣብዚ ዘለናዮ ኤውሮጳ ምፃእ ዋላ ካልእ ዓዲ። ኣብ ኤርትራ ግን እስኻ ተውለ ሞያዊ ኢኻ፣ ብፀጋም ብየማን ትሰርሕ። ኣብ ግዜ ዓፂድ ትዓፅድ፣ ንህዝብኻ ትሕግዝ። ኣብ ግዜ ኲናት ትዋጋእ። ሰላም ክኸውን ከሎ ንክብረት ኣውሪድካ ፅርግያ ትሃንፅ። ኩሉ ኢኻ በቃ። ኣብ ኤርትራ ሓደ ወተሃደር ናይ ኤርትራ ወይ ሓደ ሃገራዊ ኣገልግሎት ዝበሃል ናይ ኤርትራ ንኩሉ ንሃገሩ ንህዝቡ ክሳዕታ ዝተሓተት ትንፋሱ ከይሃበ ሃገር ክሃንፅ ዘይዕርፍ ውፉይ ንዓይ ዘይብል ንሃገር ዝሰርሕ ጅግና ሰራዊት ኢልና ክንገልፆ ንኽእል። ብመስርሕ ናይቲ ካልእ መንገዲ ካብ 32 ዘሎ ዙር ተሪእናዮ ከዓ እታ ሳዋ እንታይ እያ ኣፍርያ ዝብል ሕቶ ንባዕሉ ኣብዚ 10 እዚ ማሞስ ዝበሃል ማሕበር ማእከል ስልጠና፣ ማእከል ሞያዊ ስልጠና ዝበሃል ንባዕሉ ክሳብ 10 ዙር በፂሑ ኣሎ። ኣዮ። ሳዋ ቅድም ካብ እዚ ዘለናዮ ዙራት ክሳብ 13 ዙር ዘሎ ወታደራዊ ተዓሊም ዝውሰደሉን ብድሕሪኡ ቀጥታ ነቲ ናይ ኲናት ዘሎ ኩነታት ዘዕግስ ዓቕሚ ሓይሊ ከተፍሪ ዝጸንሐት ሓያል ትካል ናይ መንግስቲ ኤርትራ እያ። ብድሕሪኡ እዚ ማሞስ ዝበሃል ማእከል ስልጠና፣ ማእከል ሞያዊ ስልጠና ምስ ቆመ ከዓ 10 ዙራት በብሞይኦም እንዳሰልጠነ ኣብታ ሃገር ዝሓየለ ኣበርክቶ ዝገበረን ዝገብር ዘሎን ስራሕ ሰሪሑ ኣሎ ኢልና ክንዛረብ ንኽእል። መወዳእታ ሳዋ መወዳእታ ከ እንታይ እዩ? እንታይ እዩ ከ ሳዋ መወዳእታ? ሕጂ ከ ሳዋ እንታይ ይፅበያ ኣሎ ዝብል ሕቶ ምለት መወዳእታ ከም ኣብ ምሕፃር መታን ክጥዕመና ኢልና እንታይ ኢና ኣብ ንብል ዘለና ሳዋ ሕጂ? ሳዋ ሕጂ ከ? ሳዋ ሕጂ ቶታሊ ሞያዊ ስልጠና፣ ግቡእ ወታደራዊ ታዕሊም ከም ወታደር ትወስድ። ብድሕሪኡ ኩሎም ኣብኡ ዘለዉ በጀካ ናይ ትምህርቲ ጉዳይ ናይ ሞያ ካልእ የለን። ሳዋ ሕጂ ማእከል ስልጠና ናይ ሞያ ደኣ እምበር ማእከል ስልጠና ናይ ሰራዊት ኣይኮነትን ዘላ። ስለዚ ሳዋ ኣብዚ እዋን እዚ ማእከል ስልጠና ናይ ሞያታት ማእከል ኮይና እንታይ ይፅበያ ኣሎ ተባሂሉ ኣብዚ ሓድሽ መፂኡ ዘሎ ኣብ መንጎ ኤርትራን ኢትዮጵያን መፂኡ ዘሎ ሰላም፣ ነዚ ሰላም እዚ ዝዝውር ከምቲ ሓያል ተዋጋኣይ፣ ሓያል ተኳሳይ፣ ንብሬን ከም ጓንዴ ዝትኩስ መንእሰይ ፈርዩ ዓይኒ እንዳፈለየ ዝዋጋእ ዝነበረ፣ እዚ መንእሰይ እዚ ከዓ ማሽነሪ ዝዝውር ዝገላብጥ ከም ድሌቱ ኩሉ ዓይነት መሳርሒ ዝውንን ኮይኑ፣ እዛ ሓዳስ ኤርትራ ናትና ዓቕሚ ዘይኮነስ ናይ ጎረባብትና ዓቕሚ ዝደልየሉ ዘለና እዋን፣ ካብ ኢትዮጵያን ካብ ሶማልን ካብ ካልኦት ዓድታት ነዚ ጽባሕ ንግሆ ዝህነጽ ዓዲ ዓቕሚ ናይ ሰባት ኣብ ዝደልየሉ እዋን ከም ሞተረ ኮይኖም ንቅድሚት ዝሕንብቡ መንእሰያት ከኣ ተፍርላ ኣብዛ ዓዲ ሳዋ። ሳዋ ሕጂ ኣብዚ ደረጃ እዚኣ ትርከብ ዘላ ኢልና ክንገልጻ ንኽእል፣ በዚ ሕጽር ሕጽር ዝበለ መግለጺ ማለት እዩ። ስለዚ ንሳዋ ብሓጺር ክዛረበላ ኣይትኽእልን ኢኻ። ሳዋ መቐጸልታ ናይ ሳሕል እያ፣ ከም ዝበልዎ። ምናልባት ኣብ ካልእ ግዜ ምንጽጻር ትገብር ኢኻ። ኣብ ብዙሕ ነገራት ኣሎ ዝዝረብ። ኣገልግሎት ንኣብነት ኣብ ግዜ ውትድርና፣ ቀደም ኣብ ሜዳ ዝነበረ ገድልን ኣብዚ ዘሎ ገድልን በበይኑ እዩ። እንተ ሄኖክ ተጋዳላይ ኮይንካ፣ ኣነ ንእሽተይ ሓውኻ ተኾይነ፣ ኣገልግሎት ተኾይነ፣ ንስኻ መዓንጣ በይንኻ ከም ዘለካ፣ ኣነ ከም ዘይብለይ። ጸላእትና ወያነ ጀንትራ እዮም፣ እዚኦም ክዋግኡ ይኽእሉ እዮም ተባሂሉ። እዚኦም ጫሕማት መፂኦም ተባሂሉ፣ ብዙሕ ተባሂሉ። ሕጂ እዚ ሃገራዊ ኣገልግሎት ዝበሃል፣ ካብ ሃገራዊ ኣገልግሎት ኣልማዒ ኣፍራይ ጥራሕ ዘይኮነ፣ ሓያል ተዋጋዒ ምዃኑን ንወያነን ንጸላእትን ዘርዓደ ናይ ያታቱ ሓላፍነት ተሸከመ፣ ታንኪ ዘቃጸለ ብቦምባ፣ ነፋሪት ዘውረደ፣ ኩሉ ከምቲ ኣያታቱ ዝገበሮ ታሪክ ልክዕ ዝደገመ እዩ። ታሪክ ኣይድገምን እዩ። እዚ ወለዶ እዚ ግን ልክዕ ከምቲ ናይ ሳሕል ናይ ሜዳ ከምኡ ፍጻመ ዝፈጸመ ታሪክ ካልኣይ ግዜ ዝደገመ ወለዶ ክንብሎ ንኽእል ኢና። እዚ ኣብ ሳዋ ዝፈረየ ካልኣይ ወለዶ ማለት እዩ ኢልና ክንገልጾ ንኽእል። ስለዚ ሳዋ ኣደ ኩሉ መንእሰያት፣ ኣደ ማእከል መንእሰያት፣ ሃናጺት፣ ኣፍራይት፣ ተውለ ብጸጋም ብየማን፣ ንድሕነት ሃገር፣ ንሞያ፣ ንኩሉ ነገር፣ ኩሉ እንትና፣ ብቅድሚት፣ ብድሕሪት፣ ብጸጋም። ብጸጋም ብየማን ንኹሉ ኣደ ኩሉ እያ እሞ ንሳዋ ክትገልጻ ኣብ ከምዚ ሓጺር ግዜ ኣይትኽእልን ኢኻ፣ ግን ንእሽተይ ክትፍትን ጽቡቕ እዩ። ካልእ ግዜ ስለ ዘሎ እውን ምናልባት ከምዚ ብምንጽጻር ገለ ገለ ክትዕለል ዝከኣል እንተሃልዩ እቲ እውን እንዳበልና ክንሪኦ ዝኣኽለኒ ይመስለኒ። ሕራይ ኣቡ ጸጋይ፣ ምናልባት ወነይ ሰብ ሃይ ዝበለ የለን እንተትብሉ ጽቡቕ ነይሩ። ዳዊት ወዲ ኤረይ እስኪ ሃይ በል በቲ ውሽጢ። ብዝኾነ እንታይ ይብል ኣነ፣ ምናልባት እዚ ዝበልካዮ መሪሕነት ህዝባዊ ግንባር ሲ ኣማዕድዩ ስለ ዝርኢ፣ ነዊሕ ጠመተ ስለ ዘለዎ፣ እሞ ኩሉ ግዜ ከዓ ጸላም ዓይንኻ ክትሕሉ እንድሕር ኮንካስ ኩሉ ግዜ መከላኸሊ ክትገብር ኣለካ። ሕጂ ምናልባት ከምቲ ዝበልካዮ ተጋዳላይ ህዝባዊ ግንባር ድሕሪ ናጽነት፣ ድሕሪ ረፈረንደም ሲ ወላ ሓንቲ ንኤርትራ ዝቐርባ የለን። ከምዚ ከማይ ከምዚ ከማኻ ስንፍ ዝበለ ኣተሓሳስብኡ ዘለዎስ ገገዝኡ ከይዱ ዝምድብ። ግን መሪሕ ህዝባዊ ግንባር ግን ኩሉ ግዜ ሃገር ክትከውን እንድሕር ኮይና ኩሉ ዓቕማ ከምቲ ዝበልካዮ ፖለቲካዊ መዳይ ይኹን ማሕበራዊ መዳይ ይኹን ዋላ ብሓፈሻ እቲ ህዝቢ ዝበሃል ክህነጽ ኣለዎ፣ ሃገር ከም ሃገር ክትቅጽል እንተኾይና። ምናልባት ግን እዚ ኣብ ልዕሌና ዝተኣወጀ ወራር ወያነ ወይ ወራር ማሕበር ለማኖ ትግራይ፣ እዚ ሃገራዊ ኣገልግሎት እንተዘይህሉስ እንታይ ምኾነ ትብል? እዚ ሓፂር መልሲ ዘለዎ እኮ ሕጂ እንታይ ክብለካ ደልየ መስለካ፣ ምናልባት ከምዚ ትፈልጦ ምዝራብ እንድየ ዝፈቱ ኣነ። ኣነ ብሓቂ እብለካ ኣለኹ፣ እዚ ኣገልግሎት፣ ሃገራዊ ኣገልግሎት ተዘይህሉ ኤርትራ ቶታል ኣስመራ ጠጠው ከይበሉ ምኣተዉ ነይሮም። ብዘይ ዘረባ እብለካ ኣለኹ። ብዘይ ዘረባ። ካብ ዘገርመካ ነገር እዚ ካልእ ግዜ ንሽፍኖ ከይሕዘልካ ካልኣት ሰባት ከየሉ ካባና ዝያዳ ዝሓሸው ተረድኡና ኢለ እምበር፣ ኣብዚ ምስ መጻኹስ ኣብ ሓደ ገዛ እዚ ባዚጋር ተመስገን ዝበሃል፣ ኣነ ሽዑ እየ መጺአ። እታ መተዓልምትና ቀዳማይ ዙርያ ሰላም በልዋ ገለ ገለ እያ ትብል፣ እታ ሰዋን ሰውራን እያ ትብል። ነታ ደርፊ እወ። ሕጂ ኣነ ኣብቲ ገዛ ከዕልል ተዓዲመ እየ ከይደ፣ ጋሻ ከ እየ ዓዲ ሓደ ገዛ ንዕልል። እዞም ሰራዊት ከምዚ ማርሽ እንዳገበሩ ደርፍ እሱስ ያዕበሎ ሙሽሙሽ በቲ ገለ ብሎ። ሕጂ ሰብኣይ ዓብዪ ወዲ 60 ዓመት ገለ ኸውን። ኣይ ናይ ሰራዊት ዳኢ ሰራዊት እንታይ ዝገበረ ሰራዊት እዩ ገለ ኣለዎ። ኣይ ዝገበረ ሰብኣይ ኢለ ሕጂ ኣነ ደሓር እንታይ ምኾነት እታ ሃገር እንዲያ ንዓ እንዲያ ክምልሰልካ ደልየ። ኣያ መን ኢኻ ሽምካ? ኣነ እኮ ክፍቴ ዝበሃል፣ እስኪ ሽምካ ንገረኒ። ኣነ ተስፋንስ እየ ዝበሃል ብሎ ማለት እዩ። ነግረኒ። እዚ ሰራዊት እዚ ኢሳያስ ዘፍረዮ ሰራዊት እንታይ ቁም ነገር ዝገበሮ ርኢና። ኣብዚ ከለኹ ሕጂ እኮ ይዛረበን ዘሎ ንዓይ። ኣታ ሰብኣይ ብሎ። መጀመርያ ንስኻ መን ትበሃል እሞ እንታይ ኢኻ ንስኻ፣ እንታይ ዓይነት ሰብ ኢኻ ንስኻ መጀመርያ ኢለ። እዚ ሰራዊት እዚ ኢሳያስ ዓሊሞ ወራር ሃገር እንታላ ወዲ ኣፈወርቂ እግዚኣብሔር ኣምላኽ ዝሓረዮ ህዝቢ ኤርትራ እዩ ዝተፈጥረ። ኣሕዋቱ ባዕሎም እበልፀና ኢሎም ኮፍ ዘበሎ እግዚኣብሔር ኣምላኽ ዘብርሃሎም ሓዎም ማዕሪኦም ደኣ እምበር ልዕሊኦም ኣይኮነን። ልዕሊኦም ከዓ ኮይኑ ይፈልጥ እዩ። ንሰብ ከተሰይጥኑ ኢልኩም ኣይትዛረቡ፣ ናትኩም ግደፎ ኢለ። እዚ ሰራዊት እዚ እንተዘይህሉ እዚ ሰለስተ ወራር ናይ ወያነ ከመይ ገይሩ ፈሽል ኢልካ ትሓስብ እብሎ ኣለኹ። ወያነ ባዕሎም እዮም ተመሊሶም ኮይኖም። ኣኮ ትግራዋይ። ኣና ሰብኣይ ኣበናይ ፕላኔት ዲኻ፣ ኣበናይ ፕላኔት ትነብር ኣለኻ? ሕጂ ሃገራዊ ኣገልግሎት እንተዘይህሉ ኤርትራ ቶታሊ ወያነ ረጊጦማ ሓሊፎም ኣለዉ። ምክንያቱ ተጋዳላይ ሽዑ ዝነበረ ክኣትወሉ ካብ ሜዳ እዞም ኩሎም ዋላ እዞም መራሕትና ደቂ 40 ከምዛና መሳትና እዮም። ደቂ 40፣ 45 በሎ። ትማል ወያነ ምስ መፀ እቲ ተጋዳላይ ኣብ ሜዳ ዝነበረ ንዖም ክፍሎም ይኽእል በይኑ ኢልካ ትሓስብ? ትኽእል ዝማለያ የብሉ ሰራዊት። እቲ ሞያ ኣሎ፣ እቲ ብቕዓት ኣሎ። ግን እዚ ሰራዊት እዚ፣ እዚ ሃገራዊ ኣገልግሎት ዝበሃል ሰራዊት እዚ እንተዘይህሉ ኤርትራ ፍጹም ኣይትወሓስን። ጥራሕ እሱ ኣይኮነን። እቲ ነፍሲ ወከፍ ዙርያ ዝወፅእ ዓቕሚ ሰብ ብዙሑ ወላ እቲ ከባቢኻ የፍርሖ እዩ። ስለምንታይ ድዮም ሰራዊት ክጣየስ ኣለዎ፣ ኣገልግሎት ክወፁ ኣለዎም ኢሎም ፀቕጢ ዝገብሩ ነይሮም? ገንዘብ ክንሕግዝ ኢና ኢሎም። ምክንያቱ እዚ ዓቕሚ እዚ ንኤርትራ ከድሕራ ዘይክእል ሓይሊ ስለ ዝኾነ ፈፂሞም እዮም ዘርዕዶም ንዕኦም። እሱ ስለ ዝኾነ ከዓ እዩ። እቲ ብደገ ኮይኑ ጀንትራ እንዲዮም እዚኦም ክዋግኡ ይኽእሉ እዮም። ኣብኡ ኣብቲ ኲናት ምስ መፀኻ ግን እዚኦም ኣብ ስሩ ዋይ ዋይ ከመያታቶም እዮም፣ ዋላ ኣብ ስሩ ፍልልይ ማ የለይ፣ ኩሎም ማዕረ እዮም። ኣብኡ ከምኡ ኢሎም ካሽው እንታይ እዮም ክብሉ እሞ መን ወዲ መን ኢኻ እሞ? ሄኖክ እንድሕር ጅግና ኮንካስ ሓውኻ ከመይ ገይሩ ወኻርያ ክኸውን ይኽእል? ሓንቲ ማህፀን እያ ወሊዳቶ ዘላ። ስለዚ እንታይ ክብለካ ደልየ፣ ኣገልግሎት ኣብ ኤርትራ ተራእይዎም ስለ ዝተራእዮም ኣብ ኤርትራ ኣነ እዝክር ወዲ ካሳ ሃገራዊ ድሕነት ብሪጌደር ጀነራል ሓፂር ወታደራዊ ታሪክ ኤርትራ ምህረና ነይሩ። ኣብ ዓለም ተሓፊርካ ክትነብር ተኾንካ ሓያል ቅልፅም ጥራይ ክህልወካ ክኽእል ኣለዎ ኢሉ። ሓይሊ እንድሕር ዘይብልካ ዝመፀ ደፊኡ ዘውድቐካ ኢሉና። ስለዚ እሳቶም እንታይ እዮም ቅድሚ 20፣ 30 ዓመት፣ ቅድሚ 20፣ 15 ወይ ቅድሚ 20፣ 18፣ 15 ዓመት ተዛረብዎ ዘረባ ክንደግሞ ከለና ኣነ ክደግም ንስኻ ክትደግም ከለካ ሕጂ ግዳ ዝፃላ ዩቲዩብ ገለ ብዙሕ ኣሎ። ኣነ ኣብ ኣኼባ ተዛረቡ ንኹሉ ዝኾነ ተዛረቡ ኣነ ይርስዖ ነይረ፣ ዝኾነ ኣጋጣሚ ዘዕለልዎ ማለት እዩ። ስለዚ እንድሕሪ ሓይሊ ዘይብልካስ ዝኾነ ደፊኡ ዘውድቐካ ኢሉ ወዲ ካሳይ። ሓፂር ወታደራዊ ታሪክ ኤርትራ ኢሉ እዩ ዝምህር ነይሩ። ሕጂ ንሕና ከም ኤርትራውያን ዘው ክንብል ዝገበሩ እንታይ እዮም? ሃገራዊ ኣገልግሎት ስለ ዝኣወጁ እዮም። ሳዋ ፋብሪካ መፍረዪ ዓይነት ናይ ሰብ መተካእታ ናይ ሳሕል ኢልዋ ኣሎ። ክረዲት ወይ ትብሎ፣ ኮሎኔል እዝራ ከማን ሓንቲ ወይ ሰምዖ ነይረ፣ ኣዛዚ ወታደራዊ ታዕሊም። ሳዋ ካልኣይቲ መቐፀልታ ናይ ሳሕል እያ ኢልዋ ኣሎ። ድምሪ ወለዶታት ኢልና ኢና ቀደም፣ ኩሉ ኢልና ኢና፣ ግን ሳዋ ማለት መቐፀልታ ናይ ሳሕል እዩ። ብልክዕ እንታይ ማለት እዩ? ሰብ ዓይነት ናይ ሰብ ዘፍሪ፣ ንሕማቕ ሰብ ሰብ ዝገብር፣ ንዝሓዘነ ሰብ ሓደ ኣተሓሳስባ ገይሩ ኣብ ሓደ ቁራዕ ኣብሲሉ ሃገራዊ ኣተሓሳስባ፣ ምዕቡል ኣተሓሳስባ። ንሕና ኤርትራውያን ጥራሕ ምዃንና ዝኽፈልየና ነገር ከምዚ የሎ። ምስ ዝዓበናዮ እቲ ዝሓየለ ሓያል ሃገራዊ ዲስፕሊን፣ ልዕሊ ኩሉ ከዓ ዝኸበደ ዲስፕሊን መፂ። ንሕና ሕሞር ኢና ንብሎ፣ እቲ ኣብኡ ዘሎ መፂ ሕሞር ኢና ንብሎ። ዲስፕሊን ናብ ሳዋ ትወስዶ፣ ዕረ እንዳጠዓመካ ዝስተ ዲስፕሊን እዩ። ሽዑ ሰብ ትኸውን፣ ሽዑ ናይ ሓባር ኣተሓሳስባ ኣለወካ፣ ሽዑ ኣብ መትከል ትኣምን፣ ሽዑ ምእንቲ ህዝበይ ትብል፣ ሽዑ ንስኻ ዋርድያ እንዳሓደርካ እንዳወዓልካ ከለኻ ሰብ ሸናዕ ከም ትርኢ ከለኻ ተመስገን ኣምላኽ። እዞም ኣሕዋተይሲ እንቋዕ ከምዚ ኢሎም ዝኸዱ፣ ኣነ ሓዎም ኮይነሲ ነዚኦም እንቋዕ ሰላም ፈጠርኩሎም ኢልካ ብኡ ትዓግብ። ደሞዝ ኣይትደልን፣ ክዳን ኣይትደልን፣ ጫማ ኣይትደልን። ክንዛረበሉ ግዜ ዘይረኸብና ግን መዓት እንተዛረብናዮ፣ መዓት። ክንደይ ኢኻ ትሕጎስ? መራ ኢኻ ትሕጎስ። ምክንያቱ፣ ክንደይ ወድን ጓልን ኣብ ኣስመራ 2005 ሓለዋ ናይ ኣስመራ ነርና። ኣጋጣሚ ኣነ ኣበይ በፂሓትኒ መሰለካ? ኣብታ ስታድዮም ናይ ኣስመራ በፂሓትኒ መሲልኩም፣ ኩላትና ብሓባር ስለ ዘለና። ሕጂ ኣብኣ ኣላ እንዳዞም ካቶሊክ ተዋርዶም ዝቐነኻ ኣብኣ ኣላ፣ ሓንቲ ነዋሕ ኣላ፣ ኮላቶ ኣብኣ እያ ነይራ። ፊት ናይታ ስታድዮም ኣብኡ ኮይንካ ሲ ኩላ ኢኻ ትሪኣ። ሕጂ ኣብኡ ምሸት ሕጂ በቲ ጽርግያ ኢና ንኸይድ፣ ክሳብ እንዳ ኮካ ታሕቲ፣ ካብ እንዳ ኮካ ክሳብ ስታድዮም ኢና ንንቀሳቐስ ንሕና፣ ካብና ዘለናያ ናትና ኣሃዱ ማለት እዩ። ሕጂ ንሕና ኣብኡ እንዳተዛወርና ምሸት እንታይ ወድን ጓልን፣ ክልተ ኣሕዋት፣ ኩሉ ሰብ፣ ንስኻ ግን ሚሊታሪ ኢኻ ተኸዲንካ ዘለኻ። መግቢ ዓገስ ኢኻ በሊዕካ መጺኻ፣ ርኣዮ። ከመይ ትሕጎስ መሰለካ? ወይ ህዝብና። ከመይ ደስ ዝብለካ ትብል። ንስኻ ብዛዕባ ነብስኻ ኣይትሓስብን ኢኻ። ስለምንታይ? እቲ ዲስፕሊን ኣበይ ወሲድካ ኣለኻ? ወይ ኣብ ሳሕል ወሲድካ ኣለኻ፣ ወይ ኣብ ሳዋ ወሲድካ ኣለኻ። ዲስፕሊን ዘይትማር ግን፣ ኣነ እዚኦም፣ እዛ ፍትሕ እንታሎ፣ ኣነ ከምኦም እንተ ኢልካ፣ ኩልኻ ብረትካ ደርቢኻ መኸትካ ማለት እዩ። ስለዚ ሳዋ ማለት ዲስፕሊን እዩ። ሳዋ ማለት ንዓይ ዘይኮነ ንብጻየይ፣ ንዓይ ዘይኮነ ንህዝበይ፣ ህዝበይ እምበር መበሊ ሓያል ረቋሒ ኣብዚ ዘለናዮ እዋን ከብጽሓና ዝኸኣለ ዝሓየለ ዝበርትዐ ትካል ናይ መንግስቲ ኤርትራ ናይ ህዝባዊ ግንባር ስቲል ሕጂ ዝወለዶ እዚ ከዓ ኣብዚ ሓድሽ መድረክ ድማ ነፋሪት ዝዝውር ነፋሪት ክዝውር እዩ፣ ማሽን ዝዝውር ማሽን ክዝውር እዩ፣ ባሕርያ ዝኾነ ባሕርያ ክኸውን እዩ፣ ባቡር ዝዝውር ከዓ ባቡር ክዝውር እዩ። ስለዚ ገና ሳዋ ሕጂ ክንታ ተፍርያ ናይ ሞያ ሰባት ኲናት የለን። ኣብ ማሕረሻ ክንቅይሮ ኢና ሕጂ ኩሉ ዝፅዋር ኣብ ማሕረሻ ኣብ ትራክተር ተቐይሩ። እቲ ሃገር ግን ከም ዘልኩኻ እዩ። ሰላም ዝደለየ ንኲናት ይዳሎ እዩ። ብቑዕ ሰራዊት ቀፃሊ ክህነፅ ክኽእል ኣለዎ። ኩሉ ወለዶ በቲ ፋብሪካ እቲ ንዘለኣለም ክነብር እዩ። እዚ ኣይተርፍን እዩ፣ ንዘለኣለም ዘይተርፍ ነገር እዩ ክብለካ ደሊ ማለት እዩ። ራይት። ታንክ ዩ ወዲ ጸጋይ፣ ኣዝየ የመስግነካ ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ። ኣነ እውን የቐኒለይ፣ ኣዝየ የመስግነካ። የቐኒልና፣ ክብረት ሃበልና። ታንክ ዩ። ኦኬ። ሓራይ ካልኦት እውን የለኹምን፣ እንተትህልው ጽቡቕ ነይሩ። ምናልባት ግን ከም ናይ ሳዋ ኢና ክንቅኒ፣ ካልእ ሓድሽ ነገር ተዘይተረኽበ፣ ምናልባት ከምኡ ሓደ ሓደ ዝትንትኑ እንተሎ፣ ምናልባት ሳዋ ካብ ዕለት 1 ክሳብ ዕለት 4 ናይ ዝመጽእ ዘሎ ወርሒ ኢዮቤሉ ከጸንብል እዩ። ትማሊ ኣብ ቀዳማይ ክፋል ሳዋ ዋሓስ ህላዌና፣ ሳዋ ብልጽግና ህይወትና፣ ሳዋ መሰረት ዓወትና፣ ሳዋ መሰረት ድሕነትና ኢልና ነርና ትማሊ። ሳዋ ምናልባት ክገልጾ ዝኽእል ዋላ ንሳቶም እቶም ኣብኡ ዝነበሩ ኣቦታትና እውን ኣጀማምርኡ ዝኾነ ይኹን ኣይተቐበሎን። ዝኾነ ብጀካ እቲ ነዊሕ ዝጥምት መሪሕነት ህዝባዊ ግንባር፣ ዋላ እቲ ተጋዳላይ ንገዛ ርእሱ ከም ዝመጽእ እዩ ዝብል ኣይነበረን። ኣብ ጸበባ ኔርካስ ናብ ጸበባ ምኻድ፣ ኣብ ጸልማት ኔርካስ ናብ ጸልማት ምእታውሲ ዋላ ዝጽበዮ ሰብ የለን። ምኽንያቱ እንታይ እዚ ኩሉ ግዜ ለውሃት እዩ፣ የዋህነት እዩ። ነቶም ባዕልና ጫማ ቀጺዕና፣ ባዕልና ዕጥቆም ጀሪካን ዝነበረ ናብ ኮንሸርያ ዝቐየርና፣ እሞ መንነት ዘይነበሮ መንነት ኢትዮጵያ ዘውሃብና፣ እሞ ንናጽነት ትርጉም ዝበሃል ዘይፈልጥዎ መሪሕነት ናቶም ጉስሩጥ ዝነበረ ሓውሲ ሽፍታዊ ዝኾነ ዝነበረ ናይ ትግራይ ከምዚ ኢሉ ዳግማይ ክወረና እዩ፣ ዳግማይ ክመጽእ ኢሉ ዝኾነ ሰብ የዋህ ሰብ ኣይሓስብን እዩ። ምክንያቱ ባዕልኻ ዘዕበኻያ ኩርኩር፣ ባዕልኻ ዘዕበኻያ ድሙስ ተመሊሻ ኣይትሕንፍጠካን እያ፣ መሻይ ዝወግኣ ኣይትበልዓካን እያ። ሕጂ ምናልባት ግን ነዊሕ ምሕሳብ ጽቡቕ ነገር ስለ ዝኾነ፣ ወላ እውን እንድሕር ርኢኹሞ፣ ኣብቲ ኣብ ኣዲስ ኣበባ ዝተገብረ ኣኼባ እንታይ ኢሉ? ንሕና ንጥርጥር ኢና ኢሉ። ምሉእ ምሉእ ንኣምን ማለት ኣይኮነን ኢሉ። ምኽንያቱ ብድሕሪት ዘለዉ ወገናት ድፍኢት ክግበር ስለ ዝኽእል፣ ኣሚንና ከምዚ ክኸውን ኢልና ኣይንዛረብ ኢና፣ ከምኡ ኢልና እውን ጥንቅልዒት ኣይንሓድር ኢና ክብል ከሎ ክቡር መራሒ ሃገረ ኤርትራ ፕረዚደንት ኢሳያስ ኣፈወርቂ ማዕረ ክንደይ ብልሒ ዘለዎ። ምኽንያቱ ሰውራ ኤርትራ ፍልይ ዝበለ እዩ። ሰውራ ኤርትራ ምስ ሃዋርያ ኣነ ድማ ዘስሎ ወላ በቲ ታሪክ እንተሪኢኻ እዞም ሃዋርያታት ኣብ መጽሓፍ ቅዱሳን እንተለዉ እንተሪኢኻ ዘሕለፍዎ ሽግርን መከራን ዳርጋ ተጋዳላይ ህዝባዊ ግንባር ከምኡ እዩ። ኣብ ገለገለ ከማን ሓለፋታት ትረክብ ኢኻ። ሓደ ነቢሲ ንድሕነት ጽድቂ ደኣ እምበር ኣነ ክጸንሕ ወይ ኣነ ክስዋእ እስኻ ጽናሕ፣ ኣነ ክጸምእ እስኻ ርወ፣ ኣነ ክጠሚ እስኻ ተዓንገል፣ ኣነ ክደክም ንስኻ ዕርፍ። እዚ ኣብ ሰውራ ኤርትራ ዝተራእየ ካብቲ ኣብ መጽሓፍ ቅዱሳን እውን ደየለ እዩ። ንመስዋእቲ ዘይትምለስ ቅድድም ዝነበረሉ ኣብ ታሪኽና ምዝጉብ እዩ። ምናልባት ሳዋ እንተዘይትህሉ ከምዚ ብጾትና ዝበሎ ንህላዌና ኣዝዩ ፈታኒ ምዃኑ ዋላ እኳ እቲ ኣርካን ገድሊ ይሃሉ እምበር ምስቲ ዋሕዲ ማለት እዩ። ዋሕዲ ስለ ዘሎ ንሳቶም ከዓ ሽሾ ሰራዊት ስለ ዘሎ ከምዚ ዝረኣኹሞ ንቡር ዘይብሉ ሰራዊት፣ ንቡር ዘይብሉ ኣፅዋር ከዓ ናይ ደገ፣ ንቡር ዘይብሎም ኣማኸርቲ ጀነራላት፣ ንቡር ዘይብለን ሳተላይት ዝወስዳ ናይ ዓለም። እዚ ሕጂ ኩሉ ግዜ ምስቲ በዝሒ ንሳቶም ከምቲ ዝሓንፀፅዎ ዋላ ከምቲ ዝተመንዎ እንተሪእና እውን 200,000 300,000 እንድሕራ ሰዊእና ንኤርትራ ክንውድኦም ንኽእል ኢና። ንሕና ከዓ እንታይ ንሓመሉ? ምክንያቱ ወያነ ኣብዚ ዝሓለፈ ክልተ ሲስተም ይጥቀም ነይሩ። እቲ ሓደ ንህዝቢ ኤርትራ ምፅናት፣ እቲ ሓደ ከዓ ንህዝቢ ኣምሓራን ኦሮሞን ምፅናት እዩ። ትግራዋይ ኣብ ቀዳማይ ወራር ተዘይኮይኑ ኣብ ካልኣይ ተዋግእን ኣይተሳተፈን። ክልተ ስልቲ ሕጂ ዝኸይድ ነይሩ ወያነ። ዓባይ ትግራይ ክትምስርት ተኾንካ ክልተ ኩናት ክትእውጅ ኣለካ። እቲ ሓደ ንኣምሓራን ኦሮሞን ምፅናት ቀዳማይ ስልቲ እዩ። ዋላ ብጀኖሳይድ ዝፈፀሞ እዩ። ኣብ ስርዓተ ትግራይ ዘይተገብረ ነገር ዘይተነግረ ተዘይሉ ዘይተገብረ ነገር የለን። ኣብ ዓለም እቲ ክፉእ እቲ ካካይ ዝበሃል ኣብ ስርዓተ ዘመነ ትግራይ ተራእዩ። ሕጂ በቲ ሓደ ሸነኽካ ንህዝቢ ኤርትራ ምፅናት ማለት እዩ። ስለዚ ዓባይ ትግራይ ክትምስርት እንድሕር ኮንካ ክልተ ኩናት ክትእውጅ ኣለካ። በቲ ሓደ ንኣምሓራ ክተፅንቶም ኣለካ፣ ንኦሮሞ ክተፅንቶም ኣለካ። ምክንያቱ ፅባሕ ንጎም ከይፈታትንኻ። በቲ ሓደ ኻ ንህዝቢ ኤርትራ ክተፅንት ኣለካ። ሓያል ዝኾነ ስልቲ፣ ሓያል ዝኾነ ኣረኣእያ ዝነበሮ እሞ ከዓ ናይ ውሽጢ ደገ፣ ናይ ውሽጢ ተሓባበርቲ እውን ነይሮም። እዞም ጉጅለ 15 16 ንብሎም ነበርና። ለቆመፅ ክንደይ ነይሩ። ግን ምናልባት ኣብ ሳዋ ክንምለስ እንድሕር ኮይና ሳዋ ህንፀት ሓያል ስነ ኣእምራዊ ኣቃውማ ህዝቢ ኤርትራ እዩ። ሓያል ስነ ኣእምራዊ ኣቃውማ እንታይ ማለት እዩ? ሓያል ስነ ኣእምራዊ ኣቃውማ ዘለዎ ሕብረተሰብ ዝኾነ ይኹን ዓለም ክትስዕሮ ኣይትኽእልን እያ። ዲስፕሊን ኣብኡ ኣሎ፣ ተፃዋርነት ኣብኡ ኣሎ፣ ፍቕሪ ኣብኡ ኣሎ፣ ሓድነት ኣብኡ ኣሎ፣ ዕላማኻ ወይ ኣብ ዕላማኻ ምፅናዕ ኣብኡ ኣሎ፣ ሕድሕድ ምክብባር ኣብኡ ኣሎ፣ ተወፋይነት ኣብኡ ኣሎ፣ ምቕሉልነት ኣብኡ ኣሎ፣ ነዊሕ ራእይ ኣብኡ ኣሎ። ሓያል ስነ ኣእምራዊ ኣቃውማ ዝተሃንፀትላ ክንብል ከለና ሕጂ ህዝቢ ኤርትራስ ኣበይ ተሃኒፁ? ሳዋ። ሳዋ ጥራይ ብረት ኣይኮነትን ሃኒፃ። ሳዋ ጥራይ ታንከኛታት ወይ ከዓ ኢንጂነር ጥራይ ኣይኮነትን ሃኒፃ። ሓያል ስነ ኣእምራዊ ኣቃውማ ዓለም ክትውንኖ ዘይትኽእል ኣፅዋር ዳሃነፀት ሃገረ ሳዋ፣ ሃገረ ኤርትራ ኣብ መዲና ሳዋ እዩ። ሳዋ ክንብል ከለና ምናልባት ከምቲ ሽሙ እውን ሽሙ ጥዑም እዩ ሳዋ ንገዛእ ርእሱ ናይ ሓባር ህንፀት ወይ ከዓ ሓያል ስነ ኣእምራዊ ኣቃውማ ሕብረተሰብ ኤርትራ ዝተሃንፀለ። ኣብ ሳዋ እንተዘይህነፅ መንእሰይ ኤርትራ ሃገር ከውሕስ ኣይክእል፣ ሃገር ክሃንፅ ኣይክእል፣ ሃገር ክከላኸል ኣይክእል፣ ብሓባር ክነብር ኣይክእል። ነዚ ዘሎ ተፃዋር፣ ነዚ ዝመፀ ዝኹሉ ኣብ ልዕሊ ኣርዑት ክስከሞ ኣይክእል። ነዚ ዝሓለፈ መሽላጥ ግዜ ክፃወሮ ኣይክእል። ንኹሉ ሽርሕን ጉርሕን ናይ ዓለም ክሰግሮ ኣይክእል። ምኽንያቱ ሓያል ስነ ኣእምራዊ ኣቃውማ ብዝኾነ ይኹን ስጋብ ሕጂ መዐቀኒ ንዕኡ ክቃወም ዝኽእል ሚሳይል ዘይተሰርሐ ኣብ ዓለም እዩ። ኩሉ ሚሳይል ተሰሪሑ ናቱ ኣንጻር ኣለዎ። ኒኩለር ክመሃዝ ከሎ ኣንጻር ኒኩለር ኣሎ። ሓንቲ ሚግ 25 ክትህነፅ ከላ ኣንጻር ናታ መከላኸሊ ኣሎ። ሓያል ስነ ኣእምሮኣዊ ኣቃውማ ኣብ ሓደ ሕብረተሰብካ ምህናፅ ማለት ግን ክሳብ ሕጂ መከላኸሊ ዘይተሰርሐሉ። ንኣብነት ሓደ ካብቲ ክፉእ ኣዕናዊ ኣውራጃነት ዝበሃል ኣሎ ንበሉ። ኣውራጃነት ኣብ ሃገረ ኤርትራ ኣይሰርሕን እዩ። ምክንያቱ ኣብ ሳዋ ዝተሓፅበ ሓንጎል፣ ኣብ ሳዋ ዝተሃንፀ ሓንጎል፣ ኣብ ሳዋ ዝማዕበለ ሓንጎል፣ ሓያል ስነ ኣእምሮኣዊ ኣቃውማ ዝተሃንፀ ሓንጎል ንዝኾነ ይኹን ናይ ደገ ሽርሕን ጉርሕን ንዝኾነ ይኹን ምትእትታው ኣብ ሃገረ ኤርትራ ክቕበሎ ዘይክእል ወይ እውን ኣብ ሓንጎሉ ከቕርቦ ዘይክእል ሚሳይል እዩ። ሓያል ስነ ኣእምሮኣዊ ኣቃውማ ዘለዎ ወይ ሚሳይል ዘለዎ ዝውንን ህዝቢ እንተሎ ህዝቢ ኤርትራ እዩ። ንኣብነት ብቐሊሉ ንርኣዮ ወይ ከዓ ቁንጭል ኣቢልና ክንርኢ እገዳ። እገዳ እንታይ ማለት እዩ? ብዓይንኻ፣ ብእግርኻ፣ ብእዝንኻ ከይትነብር ንህይወትካ ዝፈታትን እገዳ። እገዳ ኢለን ነዘን ዓለም ዝቀዳደማ እንታይ እዩ? ንሞት ናይ ሓንቲ ሃገር ምቅድዳም። እገዳ ቀሊል ኣይኮነን። እዞም መሸሊጥ ናይ ደገ ዘለዉ እንታይ እዮም ዝብሉ? እገዳ እኮ ንወተሃደራዊ ኣፅዋር ከይኣትይዋ። ዓንዲ ሕቆ ዘይብሉ ሕብረት፣ ዓንዲ ሕቆ ዘይብሉ ሰብ ኸ እዩ። መንግስቲ እኮ ዓንዲ ሕቆ ናይ ሓንቲ ሃገር እዩ። መንግስትኻ እንድሕር ተኣጊዱ ደኣ እሞ ከመይ ጌርካ ኢኻ ክትነብር ትደሊ? ኣፅዋር ክትእገድ ከለኻ እኮ ነታ ሃገር ተደልያ ድሙ ትምፃእ፣ ተደልያ ገበል ትምፃእ፣ ተደልያ እንጭዋ ትምፃእ፣ ተደልያ ነፋሪት ትምፃእ፣ ተደልያ መኪና ትምፃእ፣ ኢድካን እግርኻን ኣሲሩ ዝሕዝ እንድሕር ኮይኑ ሲ ካብኡ ሓለፈ ደኣ እንታይ ደኣ ኣሎ? ተኣሲርካ ሲ ኣብ ውሕጅ ምእታው እዩ። እታ ውሕጅ ኣብ ደልየትካ ትወስደካ ወይ ኣብ ባሕሪ ምጥሓል እዩ። ኣብ ተደሊኻ ኣብኡ ንበር፣ ተደሊኻ ስጠም፣ ተደሊኻ ዓሳ ብላዕኻ። እገዳ ንመንግስቲ ጥራይ ኣጊዱ ዝበሃል መሽላጥ ኣተሓሳስባ ዘለዎም ጓሓፋት ናይ ዓለምና ሓደ ሓደ ብስም ኤርትራውያን ዝሽቅጡ ኤርትራውያን መሲል እውን ዘለዎም ኣለዉ። እዚ እገዳ እዚ ግን ብኸመይ እዩ ተሳዒሩ ንበሎ ሕጂ? ብሓያል ስነ ኣእምሮኣዊ ኣቃውማ። ዘይወግሕ ለይቲ የለን ንብል ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ። ዘይወግሕ ለይቲ የለን። ዘይርሁ ጸገምን ሽግርን የለን። ሓያል ስነ ኣእምሮኣዊ ኣቃውማ ዝተሃንጸ ሕብረተሰብ እዩ። እዚ ሚሳይል ኣይተሰርሐን። ከምኡ ድብል ሓንጎል እንድሕር ኣሎ ካልእ ሓንጎል ክቃወም ኣይክእልን። ነዚ ሽግር እዚ ጠምዩ ከሎ ህዝቢ ኤርትራ ጠምየ ኢሉ ርኢኹሞ ትፈልጡ? ኣብ ጽርግያ ጎማ ከናኽስ ርኢኹሞ ትፈልጡ? ወይ መንእሰይ ኤርትራ ጎማ ከናኽስ ርኢናዮ? ብሓያል ስነ ኣእምሮኣዊ ኣቃውማ ዝተላዕጠጠ ሓንጎል ማንም ካልእ ነግፈረ ከብሎ ኣይክእልን። ጠምየ ድበለ ርኢኹም ትፈልጡ? ዓሪቐ ድበለ ርኢኹም? ጸሚኤ ድበለ ርኢኹም ትፈልጡ? ዘይክሓልፍ እዩ። መንግስትና እኮ ብሓንቲ እግሪ እዩ ዘሎ። ክልተ እግሪ ምስ ተኸለ ከዓ ኩሉ ክመጽእ እዩ። እዚ እዩ ህዝቢ ኤርትራ። ንእሽቶ ይኹን ዓቢ። እዚ ኣብ ዓለም ምሉእ መከላኸሊ ዘይተሰርሖ ሓያል ስነ ኣእምሮኣዊ ኣቃውማ ሳዋ ሓደ ካብቲ ህንጸት ሓያል ስነ ኣእምሮኣዊ ኣቃውማ ኣብ ሕብረተሰብ ወይ መንእሰያትና ዝገበረት። ሃገር ክትህሉ ሓያል ስነ ኣእምሮኣዊ ኣቃውማ ክህነጽ ኣለዎ። ሓያል ስነ ኣእምሮኣዊ ኣቃውማ ኩሉ እቲ ወዲ ሰብ ክገብሮ ዝኽእል፣ እቲ ሓያል ሕብረተሰብ ክገብሮ ትኽእል፣ እቲ ሓያል ሃገር ክትውንኖ ትኽእል ኣብ ሳዋ ፈሪ። ነዚ ኣንጻር ናቱ ኣሎ የለን። በውራጃ ንዓይ ትእምኑኒ ኣይኣምንን እየ። በውራጃ ንዓኹም ኣይእምነኩምን እየ ኣነ። ዘይተፈተነ ነገር ግን የለን። እገዳ ንገዛእ ርእሱ ክጽወር ዘይክእል መስገደል እዩ። ነዚ ተጸሚሙ ነቲ ምጽማምሲ ምጽማም ወሲኹሉ ህዝብን መንግስትን ኤርትራ። ሳላ ሓያል ስነ ኣእምሮኣዊ ኣቃውማ ኣብ ሓንጎሉ እዩ። ዓለም ዝበለት እንተበለት፣ ዝገበረት እንተገበረት፣ ዝኣገደት እንተኣገደት ክንስከሞ ኢና ኢሉ ዝተሰከመ ህዝቢ እዩ። ሳዋ ኸዓ ሓንቲ ካብዚ መፍረ። እዚ ኩሉ መንእሰይ ሁማን ትራፊክን ኣብ ልዕሌና ተኣዊጁ። ኣብ ደገ ከይድና ኣንጻር መንግስቲ ዓጢቕና ሃገር ክንብትን ሃገር ክንዕኑ ከምዘን ናይ ካልኦት ሃገራት እሱ እዩ መሲልወን ነይሩ። እዘን ንሪኤን ዘለና ዓለማት ማለት እዩ። ሓያል ስነ ኣእምሮኣዊ ኣቃውማ ዝዓጠቐ መንእሰይ ግን እንታይ እዩ? ሃገርን መንግስትን ኤርትራ እወ ንሕና ኢና ተጋጊና እምበር መንግስትና ኣይተጋግየን ዝበለ መንእሰይ 99.9። ናብራና ክነዕቢ ደኣ እምበር ሃገር ሃገረ ሰማእታት ሃገረ ጀጋኑ ኣሕሊፍና ኣይንህብን ዝበለ ሓደ ካብቲ ቅያ ሓያል ስነ ኣእምሮኣዊ ኣቃውማ ኣብ ጀነቭ ዝተራእየ፣ ሓደ ካብቲ ሓያል ስነ ኣእምሮኣዊ ኣቃውማ ኣብ ዋይት ሃውስ ዝተራእየ፣ ሓያል ስነ ኣእምሮኣዊ ኣቃውማ ዝተላዕጠጠ ሕብረተሰብ ማንም ዝኾነት ሃገር ክትስዕሮ ኣይትኽእልን እያ። ኣውራጃነት ኢሉ ክእከብ ከሎ ኣውራጃነት ሕማም ቫይረስ ኢሉ ዝኣምን ህዝቢ እዩ ዘለና። እዚ እውን ንሓንጎልካ ፈትፊቱ ሃገር ክዕኑ ዝኽእል ሓደ ጥጁእ ዝኾነ ናይ ደገ ምትእትታው ዘለዎ እዩ። ንኣብነት ኣብዚ ስዊዘርላንድ ዝግበር፣ ንኣብነት ኣብ በዓል ጣልያን ኣብ ካልኦት ሃገራት ዝግበር ከም ኣውራጃ ኣከለጉዛይ ሰራየ ሓማሴን ተባሂሉ ዝፍብረኽ፣ እዚ ኩሉ እዚ ናይ ጸላእትና ውዲት እዩ። ናይ ጸላእትና ውዲት ግን እንታይ እዩ? ብምንታይ እዩ ክብርዐን እዚ? ብሓያል ስነ ኣእምሮ ኣቃውማ። ኣውራጃነት እወ ብህይወትካ ከለኻ ሞት ረሲኣንነት ማለት እዩ። ካልእ ትርጉም ነገር የብሉን። ብኣውራጃነት ምፍልላይ ኣብ 21 ክፍለ ዘመን ሓደ ረሲእ ኣብ ሳንዱቕ ሬሳ ኣብ ህይወትካ ከለኻ ትኸይድ ዘለኻ ማለት እዩ። ምኽንያቱ ኤርትራውነት ኢልካ ደኣ ክትኣምን ዘለካ። ሳዋኻ ሓንቲ ከምኡ እያ ምሂራ። ኤርትራውነት ክብረት እዩ። ኤርትራዊ መንነት ህይወት እዩ። ኤርትራዊ መንነት ልዕሊ ማንም ከኣ ክቡር ዋጋ ዝተኸፍሎ ኢሉ ዝሃነጸ ሓያል ስነ ኣእምሮ ኣቋውማ ሓደ ካብኡ መስራቲ ሳዋ እዩ። ከምዚ ኢሉ ዝኣምን መንእሰይ ኣብ ኣሜሪካ ከይዱ ክደናገር ኣይክእል፣ ኣብ ካናዳ ከይዱ ክደናገር ኣይክእል፣ ኣብ ደቡብ ኣፍሪቃ ከይዱ ክደናገር ኣይክእል። ሳዋ ክንብል ከለና ከምቲ ትማሊ ዝገለጽናዮ ዋሕስ ህላዌና እዩ ክንብል ከለና ሓያል ስነ ኣእምሮ ኣቋውማ እንተዘይህነጽ ኣብ ሳዋ ክንህሉ ኣይምኸኣልን። ጥራይ እቲ ናይ ብረት ዘይኮነ ናይዚ ኩሉ ኣብ ልዕሌና ዝተኣወጀ ጸልማት እዚ እውን ንገዛእ ርእሱ ሓያል ስነ ኣእምሮኣዊ ኣቃውማ። ዋላ ኣመጻጽኣና ራእዩ። ኤርትራዊ ክመጽእ ከሎ ኣብ ሰሃራ፣ ኤርትራዊ ክመጽእ ከሎ ኣብ ባሕሪ ዕጥቁ ፍሉጥ እዩ። ክመጽእ ከሎ መግቢ ፍሉጥ እዩ። ክመጽእ ከሎ ዝሰትዮ ማይ ፍሉጥ እዩ። ክመጽእ ከሎ ኣበላልዓ ፈልጥ፣ ክመጽእ ከሎ ኣሰታትያ ፈልጥ። እዚ እውን ሓደ ካብቲ ሓያል ስነ ኣእምሮኣዊ ኣቃውማ እዩ። ኣብ ባሕሪ እውን ከምኡ። ከም ካልኦት ሃገራት ገስረጥ ዝኾነ ኣተሓሳስባ ወይ ኣእምሮ የብሉን ኤርትራዊ። ኣብ ዝኾነ ጉዕዞ ብኣካል ዝረኣናዮ ስለ ዝኾነ። እዚ ኩሉ እዚ ንሃገረ ኤርትራ ምናልባት ዘይተገብረን ዘይተሰርሐን ነገር የለን። ከይተሓለልና ብዓቕልን ልዝብን ክንሰርሕ ኢና ክብል ከሎ መሪሕነት ህዝባዊ ግንባር ደቂሱ ግን ኣይኮነን። ሃገር እንታይ ይገብር ነይሩ? ብፓላሶ ኣይኮነን ዝሃንጽ ነይሩ። ኩሉ ግዜ ኣነ ንዓለም ብ150 ቀዲምና እየ ዝብሎ። ብ150 ዓመት ነዛ ንሪኣ ዘለና ለቕላቒት ዓለም ኣነ ሓሊፍናያ ኢና። ኣነ ብናተይ መጽናዕቲ፣ ናይ ካልኦት እውን ክህልዎ ይኽእል፣ ናተይ መጽናዕቲ ግን ሓሊፍናያ ንዓለም። ብምንታይ ኢና ሓሊፍናያ? ብፓላሶ እሶም ሓሊፎምና 150 ዓመት። መንግስትና ግን ደቂሱ ኣይነበረን። ፓላሶ እሶም እንዳሰርሑ ሓያል ስነ ኣእምሮኣዊ ኣቃውማ ኣብ ነፍሲ ወከፍ ኤርትራዊ ይሃንጽ ነይሩ። ሓያል ስነ ኣእምሮኣዊ ኣቃውማ ኸኣ ዓለም ክትስዕሮ ዘይትኽእል ስጋብ ሕጂ ዘይተሰርሖ መከላኸሊ ኒኩለር እዩ። እዚ ኒኩለር እዚ ኩሉ ሳዋ፣ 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 ሳዋ ክንብል ከለና ወዲ ኩናማ፣ ወዲ ናራ ኣብ ሓደ መርበብ፣ ኣብ ሓደ ቁራዕ ከምቲ ናይ ሳሕል ወይ ከምቲ ናይ ብሌቓት ንብሎ ዝጸንሓና በዓል ጸጋይ ክብሎ ዝጸንሐ። እዚ እውን ዳግማይ ሓያል ስነ ኣእምሮኣዊ ኣቃውማ ዝተሃንጸሉ ሓደ መድሕን ሃገረ ኤርትራ፣ ዋሕስ ሃገረ ኤርትራ፣ ዋሕስ ህዝብን ሃገርን ሓደ እዚ እውን ስነ ኣእምሮኣዊ ኣቃውማ ኣበይ ተሃኒጹ እዚ? ኣብ ኤርትራ ኣብ ሳዋ ትበሃል። ዝሑል ኲናት ንገዛእ ርእሱ እንታይ እዩ ዝሑል ኲናት? ዝሑል ኲናት ኣብ ዓለም እቲ ዝኸፍአ እዩ። ብዓይንኻን ብእግርኻን ዝሕዝ። ኣብ ቅድሜኻ ዘሎ ጸላኢ እንዳረኣኻዮ 7 ዓመት፣ 10 ዓመት፣ 28 ዓመት ትሕሉ ትነብር። ኣብ ቅድሜኻ ዘሎ ገረብ ክትሕሉ ትነብር። ስድራኻ ከይትኣሊ ከይትሰርሕ ከመይ ጸላኢኻ ኣብ ቀደም ጠጠው ኢሉ ኣሎ። ውዑይ ኲናት እኮ ወይ ትምንጥሎ ወይ ይምንጥለካ እዩ። ዝሑል ኲናት ኣብ ዓለም እቲ ዝኸፍአ እዩ። Cold war is a dangerous። ነዚ ኸ ብኸመይ እዩ ተጻዊርዎ? እዚ እውን ንገዛእ ርእሱ እንታይ እዩ? መስርሕ እዚ እውን ብሳዋ ዝሓለፈ ሓያል ስነ ኣእምሮኣዊ ኣቃውማ ዝተሃንጸ ተጋዳላይ ህዝባዊ ግንባር ኩሉ ግዜ እንታይ ይገብር? ወይ ሃገራዊ ኣገልግሎት እንታይ ዝገብር? እዚ ኩሉ ምጽማም፣ ክወግሕ እዩ ምባል፣ ዓቕልን ትዕግስትን፣ ዲስፕሊን፣ ነቲ ምጽማም ከኽፍለካ ዝኽእል ሓያል ስነ ኣእምሮኣዊ ኣቃውማ እዩ። ሃገር፣ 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 ዝኾነ ሰብ ሃገር ኣለዎ። ሃገር ትዕቅቦ፣ ሃገር ተውሕሶ ግን ብዙሕ ነገር እዩ። ምኽንያቱ ተፈጥራዊ ሃብቲ ዝኾነት ሃገር ኣለዋ፣ ብፍላይ ኣብ ኣፍሪቃ። ተፈጥራዊ ሃብቲ ግን ብዘይ ሓያል ስነ ኣእምሮኣዊ ኣቃውማ ኣይነብርን። ንኣብነት እዘን ኣፍሪቃ ዝረኣኹመን ማይ ተተሪእሰን እየን ኣብ ጥሜትን ኣብ ገለን ተጓሒፈን ትርእይወን ዘለኹም። ሉል ተተሪእሰን እየን ኣብ ጥሜትን ጓሓፍን ዘለወን። ሓያል ስነ ኣእምሮኣዊ ኣቃውማ ዘለዎ መሪሕነትን ህዝብን ዘይብላ ሃገር እንታይ? ብላሽ። ዝብኢ በልዓ፣ ወኻርያ ትበልዓ። ኣሜሪካ ማለት፣ ኣሜሪካ፣ ካናዳ፣ ጃፓን እዚአን ከም ኣዛብእ ገርኩም ውሰድወን። መሪሕነት ህዝባዊ ግንባር ዝኾነ ኣብ ኤርትራ ራእዩ። ኣቦኻ መን እዩ ፍለጥ ቅድም፣ ኣዴኻ መን እያ ፍለጥ ቅድም። ኩሉ ግዜ ዝብሎ ኣነ ነዚ እየ። እዚ ኩሉ ካምፓኒታት ዘሎ ናይ ወርቂ ዶ፣ ናይ በሻ ዶ፣ ናይ ገለ፣ ናይ ገለ፣ ናይ ፖታሽ ትብሎ፣ ህዝባዊ ግንባር እቲ ሚኒዋለ ዝተሓተ ኣብኡ ኣሎ ህዝባዊ ግንባር። እዚ እቲ ኣቦ ዝበሃል፣ እዚ ሓላይ ናይ ሃገር ዝበሃል፣ እዚ እቲ ሓያል ስነ ኣእምሮ ኣቋውማ ኣለዎ ዝበሃል መንግስቲ። ሃገር ኣሕሊፍካ ኣይወሃብን እዩ። እዛ እምንን እዛ ፒሮን ከማን ኣሕሊፍካ ኣይትባን ኢኻ። እንድሕር ንጓና እቲኻሉ ሩማይ። ሓያል ስነ ኣእምሮ ኣቋውሚ ነዊሕ ራእይ ዝነበሮ መንግስቲ፣ ሓያል ስነ ኣእምራዊ ነዊሕ ራእይ ዘለዎ መንእሰይ ከዓ የፍሪ። እዚ ሓያል ስነ ኣእምራዊ ኣቋውማ ኣብ ሳዋ ዝተሃንፀ መንእሰይ፣ ኣብ ሳዋ ዝተወልደ መንእሰይ፣ ኣብ ሳዋ ዝጠጥዐ መንእሰይ፣ ኣብ ሳዋ ኩሉ እንታይ ንዓና? ሳዋ ዋሕስ ህይወትና እዩ። ሓያል ስነ ኣእምራዊ ኣቋውማ እንተዘይንመሃር፣ መንግስቲ ኤርትራ እውን እንተዘይውርሰና፣ ሓደ ምሁር ሰብ እኮ ነቲ ዝተምሃሮ ናብ ሰብ እንተዘይመሓላልፍሉ ምሁር ደንቆሮ እዩ ዝበሃል። ትማሊ እውን ትንክፍ ኣቢለ ነይረ። ንኣብነት ዶክተር በረኸት ንበሎ ኢለኩም ኩሉ ግዜ ምሁር ደንቆሮ እዩ ሰብ። ተማሂሩ ዝመሃሮ መምህር የለ፣ ዝተምሃረ መምህር የለ፣ ዝተምሃረ ዶክተር የለ። ካብኡ ብጀካ ሓሶትን ስርቅን ብዘይካ መሓዮ ናይ ካልእ ሃገር ምዃን። ኣቦታትና ግን እዚ ኩሉ ሓያል ስነ ኣእምሮ ኣቋውማ ኣብ ሳሕል ዝተምሃርዎ ንኩሉ ህዝቢ ኤርትራ ከዓ ኣውሪሶሞ ነይሮም። ኤርትራ እንታይ ትሃንጽ ነይራ? ንዓለም ትሓልፋ። ብምንታይ? ንምካሕ ኢና ክብሉ ከለዉ ህዝባዊ ግንባር ብሓያል ስነ ኣእምሮ ኣቋውማ ህዝቦም እዮም ዝምክሑ። ጠሚኻ ኣይጠመኹን፣ ደኺምካ ኣይደኸምኩን፣ ዓሪቕካ ኣይዓረቕኩን፣ ጸሚእኻ ኣይጸማእኹን። ሓደ ካብቲ ሓያል ስነ ኣእምሮ ኣቋውማ። ምኽንያቱ ጸላኢኻ ነዃል ክረክብ ኣይክእልን እዩ። ነዃል ክረክብ ኣይክእልን እዩ። እዚኦም ኩሎም ዝሪእዎም ጠራዕ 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 ዝብሉ ገለ ብሃይማኖት፣ ገለ ብገለ፣ ገለ ብገለ፣ ብገለ፣ እዚ ኩሉ እዚ ገንዘብ ናይ ወያነ። እመኑ ከሓዱ፣ እዚ ኩሉ ገንዘብ ወያነ። ኣብ 2009 ትዝክሩ እንድሕር ኮንኩም፣ ትራንስፖርቲ ወያነ እያ ትኸፍለሎም፣ ናይ ኣየር ትኬት ትኸፍለሎም። ንሪኢኹሞ ንደብረ ዘይቲ ከይዶም እዮም፣ ናይ ሆቴል ትኸፍለሎም። ናይ ኣንስቲ ሒዞሞ እንዳሓድሩ ትኸፍለሎም፣ ወይ ኣሰብኡት ሒዘን እንዳሓድራ ከዓ ክፈላ ሳተን። እዚ እዩ ነይሩ። እዚኦም ንምንታይ መዐቀኒ ናቶም ክትሪኦም ከለኻ እንታይ እዩ? ሓያል ስነ ኣእምሮ ኣቋማ መንግስቲ ምሂርዎም፣ ድሕር ምሂርዎም ኮንቶ እዩ። ከይተምሃሩ ብእዝኖም ጥራይ ዝሰምዕዎ ዝነብሩ ግን እዚኦም ኣብዚ እንታይ ኣዕነውቲ ዜጋታት ይበሃል ማለት እዩ። ስለዚ ዝሑል ኲናት ብምንታይ ተመኪቱ? ስቲል ስጋዕ ሕጂ ኣብ ግንባር ኣሎ ወታደርና። ኣደ ኤርትራ ትስዕስዕ ሰዓሰዓት ይብሉ ዝኾነ እንድሕር ሪኢኹሞ ጽቡቕ ነገር ደቕንኦም እዚኦም። ኤርትራዊት ኣደ ዘይሰዓስዐት ዳ መን ክስዕስዕ? ኤርትራዊት ኣደ ዘይተቆነነት ዳ መን ክትቁነን? 10 ደቃ ሞባእ ዝኸፈለት ኤርትራዊት ኣደ እኮ እያ። ኣደ ሓደ ሓደ ዝኸፈለት ኤርትራዊት ኣደ እኮ እያ። ደቃ ኣብ ግንባር ኣስፊላ እያ፣ ግን ስኢላ ኣብ ገዛ ሽሽ ትብል ኣብ ደገ። ዋላ ኣብዚ ኹን ዋላ ኣብ ካልእ። መን ደኣ ክስዕስዕ ደልዮማ? ክትቁዝም ደልዮማ? ንምንታይ ድያ ሞባእ ከፊላ ደቃ? ንምንታይ ድያ ደቂ ደቃ ሞባእ ትኸፍል ዘላ? ኤርትራዊት ኣደ እሞ ክትነብዕ እውን ኣይግባእን። ክትስዕስዕ ጥራይ ለይትን ቀትርን ከማን ይግባእ። ስለምንታይ? ዋጋ ዝኸፈለትሉ ናጽነት፣ ዋጋ ዝኸፈለትሉ ሰላም። ስለዚ እዞም ኣብቲ ግንባር ዘለዉ ኣቦታትና ኩሎም ወይ ኣያታትና ወይ ኣብኡ ዘለዋ ኣዴታትና ኣሕዋትና እንታይ እየን ዝገብራ ዘለዋ? ነቲ ምጽማም ምጽማም ክኸፍልሉ ሓያል ስነ ኣእምሮኣዊ ኣቃውማ ስለ ዘለዎም ጥራይ። ደሞዝ ዘይብሉ ንመስዋእቲ ዝቀዳደም ተጋዳላይ ህዝባዊ ግንባር ኣገልግሎት እዩ ዝጋሕጂ። ደሞዝ ኣለዎ ዝብል ዝኾነ ወተሃደር ኣነ ኣብ ኤርትራ ኣነ ኣይኣምነሉን እየ፣ ከምኡ ኸ ይብል እቲ መንግስቲ። ደሞዝ የለን እዩ ዝብል ስጋዕ ሕጂ። ደሞዝ ግን ምስ ሰራሕና ክንክፈል ኢና እዩ። ወዲ ክንደይ ዓመት ኣሎ እሱ? እሱ ከማን ቀዳድ ጁባ ከይዱሲ ገና ን100 200 ዓመት ዝሓስብ ዘሎ ኣቦ ኣለና። ከምኡ ኣዴታት ኣለዋና፣ ከምኡ ኣያታት ኣለውና። ኣብቲ ግንባር ዘለዉ ንዕሪኦም እንታይ እዮም ዝገብሩ? ክወግሕ እዩ። ንመጻኢ ወለዶ ክንሃንጽ ኢና። ናይ 100 ዓመት ዝሓስብ ናይ ሎም ኣይርእዮን እዩ፣ ናይ ጽባሕ እውን ኣይርእዮን፣ ናይ ድሕሪ ጽባሕ እውን ኣይርእዮን፣ ናይዚ ሕጂ ዘሎ ወለዶ ኣይርእዮን እዩ። ናይ ካልእ እዩ ዝሓስብ። ሳላ ከምኡ ዝገበሩ ናጽነት ኣምጺኦም ብዓቕልን ትዕግስትን ብሓያል ምጽማም ምጽማም ከፊሎም ቃንዛ መሪር ቃንዛ ከፊሎም ኣምጺኦም። እዚ ዝሑል ኲናት ዘሎ ኸኣ ብሓያል ስነ ኣእምሮኣዊ ኣቃውማ ዝተላዕጠጠ መንእሰይ ተዘይኮይኑ 30 ዓመት 40 ዓመት ኣብ ግንባር ስቕ ኢልካ ክትፋጠጥ ኣይትነብርን። እሞ በቲ ሓደ ኢድካ ከላሽን፣ እሞ በቲ ሓደ ኢድካ ባዴላ፣ እሞ ጥሜት ኣሎ፣ እሞ ዕርቃን ኣሎ፣ እሞ ኸኣ ከምኡ ስድራ ቤት ከኣ ኬድካ ከኣ ጉሂኻ ትመጸሉ ኣሎ። እዚ እቲ ዝበሃል ሓያል ስነ ኣእምሮኣዊ ኣቃውማ። ሳዋ ሓንቲ ካብዚ ዝመሃረት ወይ ከዓ ዝሃነፀት ዩኒቨርሲቲ ሃገረ ኤርትራ እዩ። ዩኒቨርሲቲ ሃገረ ኤርትራ ናይ ኩሉ ህዝቢ ማለት እዩ። ዩኒቨርሲቲ የብሎምን ይብሉና፣ ሓሚና እዮም። ነዚ ኮለጃት ገለመለ እኳ ኣይፈልጥዎን እዮም፣ ኮለጅ እንታይ ከም ዘፍሪ። ዓብ ዩኒቨርሲቲ ግን ኣለና። ሓያል ስነ ኣእምሮኣዊ ኣቃውማ ዝምህር ዓብ ዩኒቨርሲቲ ሳዋ ኣለና። እዚ ናተይ መግለፂ ክኸውን ይኽእል እዩ። ናይ ዝኾነ ሰብ ግን ሓቂ እዩ። ዩኒቨርሲቲ ሃገረ ኤርትራ ሓያል ስነ ኣእምሮኣዊ ኣቃውማ ኣበይ ከድካ ትምሃር? ኣብ ሳዋ። ስለዚ ዓብ ዩኒቨርሲቲ ናትና እዩ። ነቓዕ ኣብኡ ኣሎ፣ ሰባር ኣብኡ ኣሎ፣ ጽሉል ኣብኡ ኣሎ፣ ሃብታም ኣብኡ ኣሎ፣ ድኻ ኣብኡ ኣሎ። ኣብኡ ግን ሓያል ስነ ኣእምራዊ ለኺዑ ለኺዑ ኣብ ሓደ መርበብ የስፍሮም። እቲ መርበብ ከ ሃገረይ። ከምዚ ወዲ ኤፍሬም ዝብሎ ጌጋ ይኹን ቁኑዕ ሃገረይ፣ ጌጋ ይኹን ቁኑዕ ሃገረይ። ከምኡ እዩ ክበሃል ዘለዎ ኣብዛ ዓለም ክትነብር ተኾንካ። ስለዚ ነዚ ዝሑል ኲናት ከ ብምንታይ ኢና መኪትናዮ? ብሓያል ስነ ኣእምሮ ኣቃውሞ። ስለዚ ንዓለም ሓሊፍናዮ እንዶ። ሓደ ወተሃደር ኣሜሪካ ወይ ካናዳ ሓንቲ መዓልቲ ከይተኸፍለ ደሞዝ እንተተሓድር ኩሉ ብረቱ ደይኮነስ ኩላ ነታ ሃገር ጠንጢንዋ ከይድ። ኣበይ ይረአ? ኣውስትራልያ ይረአ። ኣበይ ይረአ? ካናዳ ይረአ። እቲ ኣሜሪካዊ፣ እቲ ካናዳዊ ከዓ ስፔን ይረአ። ሓደ ወርሒ እንተዘይከሂብካዮ ደሞዝ፣ ምኽንያቱ ምእንቲ ደሞዝ ዝነብርን ሓያል ስነ ኣእምራዊ ኣቃውማ ምእንቲ ህዝብን ሃገርን መስዋእቲ ዝኸፍልን ሰማይን ምድርን ፍልይ። በየን ሓሊፍናዮም ሕጂ ክንደይ ዓመት ኮይና? ነዚኦም ከተረድኦም ብዘይ ደሞዝ ክስዋእ፣ ብዘይ ደሞዝ ኣነ ንዒራቅ ክኸይድ፣ ብዘይ ደሞዝ ኣነ ኣብ ሃገር ኣሜሪካ ዋርድያ ክሓድር ኣይክተረድኦን ኢኻ። ክንደይ ዓመት ወስደካ? 150 ዓመት። ስለዚ ንሕና ዶ ንህብትም ንሳቶም እሶም ብፓላሶ፣ ንሕና ኸዓ ሓያል ስነ ኣእምራዊ ኣቃውማ ንሕና ንበልጽ ብምዕባለ ማለት። እዚ ምዕባለ እዚ ዓለም ነዚ ደለናዮ ክትበጽሕ፣ ነዚ ደለናዮ ባህሊ ክትውንን፣ ነዚ ደለናዮ ዲስፕሊን ክትውንን፣ ነዚ ደለናዮ ሃብታም ዝኾነ ምቕሉል ዝኾነ ህዝቢ ክትውንን ብሕጂ 150 ዓመት ኣድልያ ኣይትበጽሖን እያ። ካሊእ እያ ተምጽእ። እንታይ ደኣ ንሸይጣን ዘምርሕ ማዕቢላ ተተባሂላ ገይ ተፍሪ፣ ማዕቢላ ተተባሂላ ለስቢያን ተፍሪ፣ ማዕቢላ ተተባሂላ ኒኩለር ንዓለም ዘጥፍእ ተፍሪ። እዚ እቲ ናይ ዓለም ምዕባለ። ኣብ ሃገር ኤርትራ ኸ ሃገር ደሃንጽ፣ ሃገር ደድሕን፣ ሃገር ደውሕስ፣ ፍቕሪ፣ ሰላም፣ ቅሳነት፣ ዲስፕሊን ከኣ ዘለዎ መንእሰይ ተፍሪ። ሳዋ እንታይ እያ? ዩኒቨርሲቲ ሃገር ኤርትራ። እዚ ብምንታይ ምሰገርናዮ? ምሰገርናዮ። ሓያል ስነ ኣእምራዊ ኣቃውማ ዘለዎ ሕብረተሰብ እዩ ዝሰግር። ንዓለም ከመይ ጌርና ኢና ስዒርናዮ? ንኣሜሪካ ከም ሰዓርናያ ትፈልጡ ዶ? ኣሜሪካ ኩሉ ባጀታ ሃብታ ኣብ ምንታይ ሰሊዓቶ? ኣብ ኢትዮጵያ። ኣሜሪካ ኣበይ ኣየርፖርት ከፊታ? ኣብ ኢትዮጵያ። ኣብኡ ተዋፊራ ነተን ቀርኒ ኣፍሪቃ ዘለዎም ክትሕምሰን፣ ኣብኡ ተዋፊራ ንቀርኒ ኣፍሪቃ ዘላ ክተጥፍአን። ነዚ እውን መን ስዒርዎ? ኣሜሪካ ኣልሸባብ ትሕግዙ ኢኹም ኢሎምና። ሺላ ከምዚ ተሰዲዳ፣ ኬትሩት ከምዚ ተሰዲዳ፣ እታ ሓንቲ ኸዓ ከምዚ ተሰዲዳ፣ እዚ ዲክታተር መንግስቲ፣ እዚ ገለ። ንሕና ግን ንሰርሕ ኢና ዘለና እዩ መንግስቲ ኤርትራ። እዚ ኩሉ ከምኡ እንዳገበረ ግን ኣእዳው ጣሚሩ ሕለሙስ ክንጠፍእ ኢና ኢሉ። ኣይሽበርን ኢልኩም እዩ። ሓቁ ኣይሽበርን እዩ መንግስቲ። ሰንከልከል ኣይብልን እዩ፣ ኣይብልን እዩ። ንሃገር ክሃንጽ ግን ለይትን ቀትርን ደቂሱ ኣይፈልጥን። ደሙ ከፍል፣ ረሃጹ ከፍል። እዚ ኩሉ ኣብ ኤርትራ ዘሎ ህንጻ ሰብ ደይርኢ እንታይ ገዛ ኣለዎ ዓንያ እንድያ ገለመለ። ኣብ ኤርትራ ዘሎ ሕብረተሰብ ግን እንተኸድካ ጻባ ደሰቲ፣ እንተኸድካ ጠስሚ ደብልዕ፣ እንተኸድካ መርሓባ ድብለካ፣ ኣብ ንግደት ካብ ኣስመራ ኣብ ጋሽ ባርካ ትራኸብ፣ ኣብ ዓሰም ከይድካ ትራኸብ። ካብዚ ዓይነት ፍቕሪ ሃገር ክትሃንጽ ኣሜሪካ ኣይትኽእሎ፣ ካናዳ ኣይትኽእሎ፣ ኒኩለር ዝውንና ሃገራት ከም በዓል ሰሜን ኮርያ ኣይክእሎ፣ ከም በዓል ራሻ ኣይክእሎ። እዚ ኩሉ እዚ ሕጂ ንሕና ብምንታይ ሓሊፍናዮም ነዚኦም? ንዓና ከርክቡ እንድሕር ኮይኖም 150 ዓመት። ሃገር ክትሃንጽ እንድሕር ኮንካ ሓያል ስነ ኣእምሮኣዊ ኣቃውማ ዘሎ ሕብረተሰብ ክትሃንጽ ኣለካ። ንኣብነት ቅድም ቀዳድም ሓያል ስነ ኣእምሮኣዊ ኣቃውማ ከይሃነጻ ፖላሶታት ዝሃነጻ ሃገራት ክቆጽረልኩም እየ። ቀዳመይቲ ሊብያ ኣላ፣ ኣሎ እቲ ፖላሶ? የለን። መን ኣፍሪስዎ? ባዕላቶም። ምኽንያቱ የለን። ባዕልኻ ዝሰርሕካዮ ባዕልኻ ተፍርስ፣ ሓያል ስነ ኣእምሮኣዊ ኣቃውማ የለን። ብልሒ የለን፣ ትዕግስቲ የለን። እንታይ ትገብር ከም ዘለኻ ኣይትፈልጥን ኢኻ። ናበይ ከም ትኸይድ ዘለኻ ኣይትፈልጥን ኢኻ። ናይ መን ገዛ ኢኻ ተፍርስ ዘለኻ ኣይትፈልጥን ኢኻ። ናይ መን ሃገር ትዕኑ ኣለኻ ኣይትፈልጥን ኢኻ። ወዲ መን ትቐትል ኣለኻ ኣይትፈልጥን ኢኻ። ስለዚ እዚ እንታይ ተወሳኺ እዛ ብሃብታም ትፍለጥ ዝነበረት፣ ሓያል ትፍለጥ ዝነበረት ሲርያ ራእይዎ። ኣስላማይን ክርስትያናይን ሕለፍ እዮም ኣብ ሓደ ዓዲ ከለዉ። ማይ ዝቐድሐት እዮም ኣይተኣታተውን። ኣብ ገዛ ኣስላማይ ክርስትያናይ ኣቱን፣ ኣብ ገዛ ክርስትያናይ ኣስላማይ ኣቱን። ዝፋለጡ ኣብ ደገ ሰላም ተባሂለ እምበር ኣብ ገዛኦም ኣይተኣታትዋን እዮም። ኣነ ብደቂቕ ዘጽናዕክዎ እዩ። ፍትው ኣሎ፣ ፍትው ሓዲራ ሓንቲ እስላመይቲ እንዳ ክርስትያን ኣይትኣቱን፣ ክርስትያን ከኣ እንዳ እስላም ኣይትኣቱን ኣብቲ ገዛ። እዚ ኩሉ ፓላሰ መን ዕንዎ? ባዕሎም ሩስያውያን፣ እባ ሲርያውያን። ስርያ ኣበይ ኣሎ ሕጂ? ስርያ ፈቐዳ ሱዳን ኣሎ፣ ፈቐዳ ኤውሮጳ ኣሎ፣ ፋሕፋሕ ኢሎም። እዚ ኩሉ ፓላሰ ኣሎ፣ ድኹዒ ተቐይሩ። መን ኣፍሪስዎ? ባዕላቶም። ኣብ ኤርትራ ኣጉዶ ተናኺሳ ሰሚዕኹም ትፈልጡ? ኣብ ኤርትራ ገመል ተሰሪቑ ሰሚዕኹም ትፈልጡ? ኣብ ኤርትራ ጓል ተዓሚጻ ተሓሪዳ ሰሚዕኹም ትፈልጡ? የለን። እዚ ሕጂ ካበይ እዩ ዝመጽእ? ካብቲ ሓያል ስነ ኣእምሮኣዊ ኣቃውማ ዩኒቨርሲቲ ሳዋ ዝኸስከሰቶ ትእምርቲ ፅንዓት፣ ትእምርቲ ፅንዓት እዩ። እዚ ፅኑዕ ህዝቢ እዚ ግን ስቕ ኢሉ ኣይኮነን ዝፀንዕ። ፅኑዕ ህዝቢ ክትህሉ ከላ ፅኑዕ መንግስቲ ክህልወካ። ፅኑዕ መንግስቲ እንድሕር ተፍሪ ኮይንካ እቲ ሓያል መምህር እንታይ ይገብር? ነቲ ኩሉ ናቱ ፅንዓት፣ ነቲ ኩሉ ናቱ ብልሒ፣ ነቲ ኩሉ ናቱ ዲስፕሊን፣ ነቲ ኩሉ ናቱ ዓቕልን ትዕግስትን፣ ነቲ ኩሉ ሞራልን ንዓኻ እዩ የውርሰካ። ስለዚ መንእሰይ ኤርትራ ወሪሱ ዶ? እወ። ኣብ ዓለም ከምኡ ኣሎ ሕጂ? ኣብ ኣሜሪካ ኣሎ? የለን። ኣብ ካናዳ ኣሎ? የለን። ከም ማይ ዝቆድሐኦ ሃብቲ ናተን በዓል ዒራቅ ርኣኹሞ ነዳዲ ኣበይ ኣሎ? የላን። እዚ ሕጂ ንምንታይ እዩ ክምህረና ዝኽእል? ምክንያቱ ዓበይቲ መፅሓፍቲ እዩ። ኩለን እዘን ትርእይወን ዘለኹም ሕጂ ምናልባት ከም ትንቢት ወይ ከዓ ከም ስእልካ ገለ ከይመስለኩም፣ ኣሜሪካ ብግዚኡ ክትዓኒ እያ። ምክንያቱ ዋና የብላን። እንግሊዝ ብግዚኡ ክትዓኒ እያ። ፈረንሳ ድሮ ጀሚርዋ ኣሎ፣ ጣልያን ድሮ ጀሚርዋ ኣሎ፣ በዓል ግሪክ ድሮ ጀሚርወን ኣሎ። እዚ ናይ ዕንወት ሕጂ ኩሉ ግዜ ሓያል ስነ ኣእምሮኣዊ ኣቋውማ ዘይብሉ ሕብረተሰብ እቲ መንግስቲ እንታይ እዩ? ይሰርቕ፣ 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 ይሰርቕ። እቲ ወለዶ ሕጂ ክስእመክ ክስእመክ እንዳለ እንታይ ይገብር? ኣብ መጨረሻ ኩሉ ግዜ ሕጂ እታ ሃገር ትዓኒ ማለት እዩ። ምናልባት ከምዚ ዝረኣናዮ ኩሉ ግዜ በዓል ቬኔዝያ ኣብ ጣልያን ዘላ ሃገር እያ ነይራ። ቬኔዝያ ሕጂ ኣብ ትሕቲ ጣልያን ኣላ። ከም ሓንቲ ከተማ፣ ከም ሓንቲ ናይ ቱሪስት ተባሂላ ኣብ ገምገም ባሕሪ ኣላ፣ ባሕሪ ኣለዋ፣ ጽቡቕ ነጋዶ፣ ጽቡቕ ገለመለ ከድዎ። ቬኔዝያ ግን ሃገር እያ ነይራ። ዋናታት ኣበይ ኣለዉ? ኣብ ሳዕስዒትን ኣብ ሆይሆይታን ነይሮም። ዓንያ? እዎ፣ የለውን፣ ጠፊኦም። ሃገር ክትዓኑ እንድሕር ኮይና ኩሉ ግዜ እንታይ እዩ? ሓያል ስነ ኣእምሮ ኣቋማ ዘይብሉ ሕብረተሰብ እያ ትውልድ። ኣብ በዓል ናይጀርያ፣ ኣብ በዓል ሱዳን ንርኣዩ፣ ኣብ በዓል ገለ ንርኣዩ፣ የለን ከምኡ። ኣብ በዓል ኢትዮጵያ የለን። ሕብረተሰብ ኢትዮጵያ ክተረድኦ ብሕጂ 300 ዓመት ኣድልየካ። ጽብቕቲ ገዛ እንድሕር ተሃኒጻ ኣብኣ ክሓርኡን ክሸኑን እዮም ዝጓየዩ። ኣብኣ ኣብታ ገዛ ብድሕሪኣ ከምዛ ናይ ከልቢ፣ ከልቢ ገረብ ተሪኡ ከይሸነ ኣይሓልፍን እዩ። ዝኾነ ኢትዮጵያዊ ከዓ ዝኾነ ጽብቕቲ ገዛ ተሃኒጹ ኣብ ድሕሪ ገዚኣ ከይሓርአን ከይሸነን ኣይከይድን። እዚ ናቶም ዝኾነ ኢትዮጵያዊ። ሕጂ ኩሉ ግዜ ንሕና ሳዋ ሳዋ ክንብል ከለና ሳዋ ዋሕስ መሰረት፣ ዋሕስ መሰረት ጽንዓትና እዩ፣ ዋሕስ ህላዌና እዩ፣ ዋሕስ ብልጽግና እዩ። ኩሉ እዚ ንብሎ ዘለና ግን ካብ ምንታይ እዩ ዝብገስ? ሓያል ስነ ኣእምሮኣዊ ኣቋማ ዝሃነጸ ዩኒቨርሲቲ ሳዋ። ሳዋ ኩሉ ኢና። ሳዋ እንተዘይህሉ ኣይምሃለናን። ሳዋ እንተዘይህሉ ኩሉ ግዜ ማሕበራዊ ህይወትና ኣይምሃለወን። ዋላ ተሰዲድና ንነብስና እውን ኣይምኾነን። ሓደ ሓደ ገሊኦም ቀደም ተሰደዱ ሕጂ ንኤርትራ ዘይፈልጡ ኣብዚ ኮይኖም መንግስቲ ኤርትራ ዲክታተር፣ መንግስቲ ኤርትራ ይኣስር፣ መንግስቲ ኤርትራ ይቐትል፣ መንግስቲ ኤርትራ ገለ። እዚ ሕጂ ኩሎም እዚኦም መኾስ ናይ ወያነ፣ እዚኦም ወልወልቲ ኩስትመ ናይ ወያነ። ዋላ እቶም 30 ዓመት 40 ዓመት ተጋደሉ ገለ መለ። ሕጂ ኩሉ ግዜ ከዳዕ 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 ከዳዕ። ኣብ ስትራተጂያዊ ምዝላቕ ናትና ዝነበረ ኣብ ካልኣይ ወራር ሳልሳይ ወራር ተሪኹም ኩሎም ደቂ ሃገር ዝሰርሕዎ እዮም። እዚኦም ከዳዓት ሕጂ ጉጅለ 15 ኢልኩም ንብዓት ከልቢ ትበኺሎም ገሊኹም ገለ መለ ትብሉ። ንሕና ንሓቶም እምበር ኣይሓቱን እዮም። ህዝቢ ኤርትራ ግን ሓቶም። ብ20,000 ሰማእታት ሓቶም። 60,000 ስንኩላን ሓቶም። 28 ዓመት ዝኸሰርናዮ ዓመት ንሓቶም። ብሰንኮም ዝመፀ ክሳራ እዩ። ከመይ ነይሩ ስትራተጂያዊ ምዝላቕ? ከመይ ነይሩ ወታደር? እንታይ እዩ ነይሩ? እንታይ ምስጢር ሒዞም? ሳተላይት ከይተረፈ ምስጢር እኮ እዮም ሒዞም ዝብሉ። ምስ ኣሜሪካ ኮይኖም እዮም ሃገር ቢልዮናት ዶላራት እኮ እዮም ንሃገር ኤርትራ ሸይጦም። ነዚ ግን ብኸመይ እዩ ተመኪቱ? ሓያል ስነ ኣእምሮኣዊ ኣቋውማ ዘለዎ ህዝቢ ዝመፀ እንተመፀ ከም ህዝብና ዝተኸላበተ የለን ኣብዚ ወራራት። ልዕሊ 1 ሚልዮን ህዝቢ ኤርትራ ብፍላይ ኣብ ምዕራብ ዘሎ ተመዛቢሉ እዩ። ልዕሊ 1 ሚልዮን ህዝቢ 600 ከብቲ ዝነበሮ ጥራይ እዩ ተሪፉ። ጠስምን መዓርን ዝበልዕ ዝነበረ እንኮን ሽሮ ዘይረኽበሉ ሰዓት በፂሑ። እዚ ኩሉ ዝወረደ ኣብ ልዕሌና፣ ነዚ ግን ተፃዊሩ ህዝቢ ከማርር ኣይረኣናዮ፣ ክቁዝም ኣይረኣናዮ፣ ክልምን ኣይረኣናዮ። ህዝቢ ኤርትራ ኩሉ ግዜ ብምንታይ እዩ ግን ሓያል ስነ ኣእምሮኣዊ ኣቋውማ ዝሃነፀ መንግስቲ ኤርትራ ስለ ዘሎ እዩ። መንግስትና ሰራቂ እንተዝኸውን፣ መንግስትና ተበላፂ እንተዝኸውን፣ መንግስትና ከምዘን ናይ ካልኦት እንተንርኢ ህዝቢ ኤርትራ ኣብ ዓለም ዝሓየለ ህዝቢ እዩ። ምክንያቱ ባዕሉ ዝመሃሮ እዩ። ሓያል ስነ ኣእምሮኣዊ ኣቋውማ ዘሎ ሕብረተሰብ እውን ክትጥንቁፎ የብልካን፣ ክትለኽዮ የብልካን። ኩሉ ግዜ እንታይ እዩ ከምቲ ንስኻ ዝሃነፅካዮ ብቐሊል ከም ዝከታተለካ ስለ ዝፈልጥ መንግስቲ ኤርትራ ታኒካ የልዕል ናይ መንግስቲ ታኒካ ዘልዓለኻ ኣብ ጉድጓድ ኣቱ። እዚ መስርሕ ህዝባዊ ግንባር እዩ። ስለዚ እዚ ኩሉ እዚ ንብሎ ዘለና ከበይ ዝመፀ እዩ እንድሕር ኢልና ሳዋ እዩ። ሳዋ ስለዚ ዋሓስ ህላዌና እዩ። ሳዋ ሳዋ ክንብል ከለና ሳዋ ስቕ ኢልካ ጨብረቕ ጨብረቕ መበሊ ኣይኮነን፣ ወይ ታንኪ ጥራሕ ምዕለም ኣይኮነን። ሓያል ስነ ኣእምራዊ ኣቃውማ ዘይተሃንጸ መንእሰይ ወይ ዘይተሃንጸ ሕብረተሰብ ንሃገር ክኸውን ኣይክእልን እዩ፣ ሃገር ክከላኸል ኣይክእልን እዩ። ዲስፕሊን የለን፣ ፍቕሪ የለን፣ ሓድነት የለን፣ ጽንዓት የለን፣ ዕላማ የለን። ኩላ እታ ሃገር ትዓኑ ማለት እዩ። እዛ ንእሽተይ ኤርትራ 5 6 ሚልዮን ዘለዋ ህዝቢ ዓለም ብምልእታ ተዋጊኣስ ብምንታይ ስዒራታ ትብሉ? እቲ ጽዋር ካብኦም ናቶም እዩ። ካበይ ክነምጽኦ ጽዋር ናቶም? ሚሳይል ዘይሃርመን እኮ ወያነ ሒዛ መጺኣ ነይራ፣ ሱኾይ ትበሃላ። ካበይ ክነምጽኦ? ኣሜሪካ ዝኣክል ሃገር ኣየርፖርት ከፊታ ኣብ ኢትዮጵያ እንዳረኣናያ፣ ኣማኸርቲ እንዳሰደደት፣ ቴክኖሎጂ ሃይ ዝበለ ብሳተላይት ንሃገር ኤርትራ ንምጥፋእ ዘይተኣደነ ሚልዮናት ዶላራት ተኸፊሉ። ከመይ ጌርና ኣለና ኢልኩም ትሓስቡ? ጸሎት ክህሉ ይኽእል እዩ፣ ግን ጸሎት ጥራሕ ኣይኮነን ተሰሪሕዎ። እዚ ንብሎ ዘለና ዩኒቨርሲቲ ሳዋ ሓያል ስነ ኣእምሮ ኣቋማ ዝሃነጾ ሕብረተሰብ እዩ። መንግስቲ ኤርትራ ከኣ እዩ እቲ መምህር ማለት እዩ። መምሃራን ናይ ዩኒቨርሲቲ ህዝቢ ኤርትራ፣ መንግስቲ ኤርትራ እዩ። ቀለልቲ ቦታት የብሉናን። ስለዚ ሳዋ እንተዘይህሉ መፍቶ ጸላእትና ምኾንና፣ ሕንቅል ሕንቅሊተይ ከኣ ኮይኑ ምተረፈ ታሪኽ ኤርትራ። ህዝቢ ኤርትራ እውን ከምዚ ናይ ቬኔዝያ ፋሕፋሕ ኢሉ ምጠፍአ። ንነዊሕ ዝጥምት መሪሕነት ህዝባዊ ግንባር ግን ሳዋ ሓደ ዓቢ ዩኒቨርሲቲ ናይ ሓያል ስነ ኣእምሮኣዊ ኣቋውማ ቤት ትምህርቲ ከፊትልና ማለት እዩ። መበል 25 ኢዮቤል ዝኸይድ ዘሎ ክንደይ መንእሰያት እዩ ሃኒጹ ሳዋ? ኣብ ሓደ ዙር 20,000፣ 30,000፣ 40,000 እንዳፍረየ ክንደይ መንእሰይ፣ ዋላ እቲ ኮብሊል፣ ዋላ እቲ ኣነ ንስኹምን ኣብዚ ዘለና። ሓያል ስነ ኣእምሮኣዊ ኣቋውማ ኣብ ሳዋ ዘይተሃንጸ ወይ ብመሪሕነት ህዝባዊ ግንባር ዘይተምሃረ ሰብ የብሉን። እዚ ኸኣ እዩ ብሰላም ዘንብረና፣ ብፍቕሪ ዘንብረና፣ ብሓንቲ ህርመት ንትስእ፣ ብሓንቲ ህርመት ከኣ ኣብ ዝደለናዮ ንገብር። ኣበየናይ ሃገር ርኢኹም ኢኹም ሰማእታት ገለ መለ ንብል ኢና? ሰማእታት ኢልና ኮይኑ ሰማእታት ኣብዚ ኮይና ንሕና ዋእ ተጸጊመ እንተኢልካ ባሕሪ እንዳመጸ ተጸጊመ እንተኢልካ ሓንቲ ኣደ ስውእ ኣብዚ ኮንካ ትዕንግላ። እዚ ካብቲ ሓያል ስነ ኣእምሮኣዊ ኣቋውማ የለን። ኣሜሪካዊ ኣዲኡ ሞይታ ከማን ኣየ ይብለላን ይኽእል የለን። ባህሊ የለን ኣብዚ፣ ዲስፕሊን የለን። ንሕና ብኹሉ ኢና ነዛ ዓለም ንሓልፋ። ብምንታይ ኢና ንኹሉ እዚ ዝብለኩም ዘለኹ? ሓያል ስነ ኣእምሮኣዊ ኣቋውማ ዝተሃንጸ ሕብረተሰብ ነዚ ናይ በዓል ኣሜሪካ፣ ካናዳ ሓልፋ። ገዛ ርእሱ ንሕና ኣብ ደገ ኣለና። እዚ ኩሉ መንእሰይ ኤርትራ መጺኡ ዘሎ ካብ ዝሰርሕ ክንደይ? 10 ካብ 100። 90 ካብ 100 ኣብ ዓመት ሰለስተ ኣርባዕተ ቆልዓ እንዳወለደ መን እዩ ዝቕልቦ ዘሎ? እዘን ንጥፍኣትና ዝሓሰባ ንሳቶም ደማሙ ዕብዩ፣ ኣኽላባት ዕብዩ፣ ንሕና ኸኣ ቆልዑ ንወልድ፣ ንሕና እንዳነባዕና፣ ንሕና እንዳበኻና ቆልዑ ንዕቢ፣ ኩሎም ከኣ ንዕኦም ምዃኖም ስለ ዝኣምኑ ዘይተኣደነ ባጀት ሰሊዖም ነቲ መንግስቲ፣ ነቲ ህዝቢ ኣብዚ ከም ተርፍ ገብሮ። እዚ ንገዛእ ርእሱ ሓደ ካብቲ ጸሊም ፖለቲካ እዩ። ገለገለ ብቋንቋኣ ስለ ትምህር፣ ታሪኽን ባህልን ስለ ትምህር፣ እዚ ንገዛእ ርእሱ YPFDJ ክንብል ከለና፣ ፍሉያት ሓይልታት፣ እዚ እውን ሓያል ስነ ኣእምሮኣዊ ኣቋውማ እዩ። ክንደይ መንእሰይ ሓንጎሉ ተሃኒጹ፣ ፍቕሪ ሃገርን ህዝብን ኣሕዲሩ፣ እዚ እውን ካብቲ ዓለም ክትውንኖ ዘይትኽእል እዩ። ስለምንታይ እንድሕር ትዝክሩ ኮንኩም ኣብ ሆላንድ ከይድና ስለምንታይ ተሰጒጎም? ፍሉያት ሓይልታት መጺኦም ኣለዉ ተባሂሎም፣ ኮማንዶ እዮም ተባሂልና። ነጥቅዕ እምበር ኣይንጥቃዕን ተባሂልካ፣ እዚኦም ከኣ ሙጃሃዲን እዮም ተባሂሎም፣ ኣነ ከኣ ከምኣ ኢለ ተዛሪበ ነይረ፣ ከኣ ሽዑ ዝመለቖት ነገር ከምዚ ዝብለኩም ዘለኹም ኢሎምና። እዚ እንታይ እዩ? ንዓለም ደርዕዳ እውን እዚ ገንዛ ርእሱ እዚ YPFDJ ዝበሃል ከኣ ወራሲ ኣቦን ኣደን ብሓያል ስነ ኣእምሮኣዊ ኣቋውማ ዝተላዕጠጠ እዩ። ኩሉ እንታይ ይብል? ዓደይ። ጌጋ ይኹን ቅኑዕ ኩሉ ሃገረይ ዝብል። ኤርትራ፣ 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 ኤርትራ። ኣብዚ ተወሊዱ ዝዓበየ ንሃገረ ኤርትራ ደው ኢሉ ሓድረላ ለይትን ቀትርን። ስለምንታይ? እዚ እውን ንብሎ ዘለና ካብዚ ሓያል ስነ ኣእምሮኣዊ ኣቋውማ መንግስቲ ኤርትራ ዝገበሮ እዩ። ውዳበ መንእሰያት እንታይ እዩ ዘጥሪ? ምውዳብ፣ ዕላማታት፣ ኩሉ መሪሕነት ህዝባዊ ግንባር ንሕጂ ዘይኮነ 100 ዓመት እንተሪኦኹሞም ኣቦታትና እንድሕር ደቕልብ ሰብ ኮይኑ እንታይ እዮም ዝገብሩ? ነዚ ሕጂ ዘሎ ወለዶ ከማን ጥራይ ኣይኮኑን ዝርእዩ፣ ከመሓላልፍዎ ኣለዎም እቲ ኩሉ ክእለቶም፣ እቲ ኩሉ ብቕዓቶም። ሃገረ ኤርትራ ምናልባት ሃገራዊ ድሕነት ዝበሃል ኣሎ። ሃገራዊ ድሕነት ሃገርካ ከተድሕን ቆልዓ ይኹን ዓቢ ኩሉ ሃገራዊ ድሕነት እዩ ህዝቢ ኤርትራ። ጥራይ ብደሞዝ ዝተቖጽረ ወይ ንበሎ ወይ ኣብ መንግስቲ ኣባልነት ዘለዎ ገለ መለ ከምኡ ኣይኮነን። ሃገራዊ ድሕነት ለይትን ቀትርን ኣብ ኤርትራ ከምዚኣ ዝበሃል ነገር የለን። ምናልባት እዘን ምዕቡላት ዝበሃላ ሃገራት ኣብ ኣሜሪካ፣ እንግሊዝ ንበል፣ ልቺ ጠፊኡ ሓንቲ መዓልቲ እንተዝውዕስ እንታይ ምዃኑ? እቲ ዝሰርቕ ኩሉ ምስ ሰረቐ፣ እቲ ድሕረት ኩሉ ምስ ተሓርደ፣ እቲ ድቃጸል ኩሉ ምስ ተቐልጸ፣ ሓንቲ መዓልቲ ልቺ እንተትጠፍኦ። ንዓና ግን እንታይ ይብሉና? ልቺ ዘይብሎም ኢሎም ጸርፉና። ኣብ ኤርትራ ግን ልቺ ጠፊኡ እምበር ቆልዓ ጠፊኡ ኢልና ሰሚዕና ኣይንፈልጥን ኢና። ልቺ ግን የለን። ልቺ ምስ ተዓረየ እንታይ እዮም ዝገብሩ ዘለዉ? እዞም ደቂ ዳሕረወይቲ ዝረኣናዮም እንታይ ይገብሩ? እንታይ እዮም ዝገብሩ? ሕጂ ብዛዕባ ሃይማኖት ኣልዕሉ። ሕጂ ብዛዕባ ካልእ ኣልዕሉ። እዚ ሕጂ እንታይ እዩ? ንህዝቢ ኤርትራ ምንዋፅ ዝተባህለ ግን ሓያል ድንድል ዘለዎ፣ ሓያል ሰረት ዘለዎ፣ ሓያል ባህሊ ዘለዎ፣ ሓያል ሓድነት ዘለዎ፣ እዚ ሳዋ ዝሃነፀቶ ወይ ከዓ ዩኒቨርሲቲ ሳዋ ዝሃነፀቶ መንእሰይ ኤርትራ ዝመፀ እንተመፀ፣ ምናልባት ከምዚ ዝብለኩም ዘለኹ ኣብ ሶሻል ሜድያ ዘለቕለቕ ክብል ይኽእል እዩ። ንሃገረ ኤርትራ ግን ለይትን ቀትርን ህይወቱ ዝኸፍለላ ሃገረ ኤርትራ ሃኒፃ እያ። ብዘይ ዝኾነ ይኹን ትካቦ ምፅወታ ከዓ ኣለኹልካ ሃገረይ ዝብል መንእሰይ ኤርትራ ይበዝሕ። ስለዚ እዚ ከዓ እንታይ እዩ? ካብቲ ሳዋ ዝሃነፀቶ ሓያል ስነ ኣእምሮኣዊ ኣቃውማ እዩ። እሞ ኣነ ብወገን ናተይ እንታይ ኢለ ኣለኹ ንሳዋ? ዩኒቨርሲቲ ናይ ሓያል ስነ ኣእምሮኣዊ ኣቃውማ ኢለ ክገልፃ ደሊ። ምናልባት ፅባሕ እንድሕር ካልእ ፕሮግራም ዘይሓዝና ከም ሳልሳይ ክፋል ክንውስኸሉ ንኸውን። ምናልባት ምስ መሳርሕተይ ክዘራረብ ይኣክል ተኢሎም ግን በዚ ክንኣክል ኢና። ስለዚ ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ንዓለም 150 ቀዲምና፣ ዓለም ንዓና ከተርክብ ኣይነተርክበናን እያ። ንሳቶም ፖላሶታት፣ ንሕና ፖላሶ ክንሃንፆ ንኽእል ኢና። ሓያል ስነ ኣእምሮኣዊ ኣቃውማ ደሃነፅካያ ጥራይ ብፍቕሪ ሓዞ፣ ደሃነፅካያ ጥራይ ብፍርሃት ሓዞ፣ ደሃነፅካያ ጥራይ ብዲስፕሊን ሓዞ፣ ደሃነፅካያ ጥራይ ለይትን ቀትርን ተኸናኸኑ። እዚ ሕጂ ደፍርሶ የለን። ምክንያቱ መሰረት ዘለዎ ገዛ ኣይፈርስን እዩ። መሰረትና እንታይ እዩ? ሓያል ስነ ኣእምሮኣዊ ኣቃውማ እዩ። ኣብ ውሽጢ ይኹን ኣብ ደገ ዝተወልዱ። ስለዚ እዞም ኣብ ደገ ዝተወልዱ፣ ምናልባት ኣብ ደገ ተወልደ መንእሰይ ናትና እንታይ እዩ? እዚ እንታይ እዩ? ፍሉያት ሓይልታት። ዓለም ትጓሓሞ ትቋሓሞ ኣይትቋሓሞ ፍሉያት ሓይልታት ኢና። ዕድለኛ ኤርትራ ዝብል ኣነ ከምኡ እየ ኩሉ ግዜ። ኣብዚ ዝተወልደ ብሓያል ስነ ኣእምሮኣዊ ኣቃውማ ተላዕጢጡ ዝተምሃረ በቦኡን በዲኡን ብመንግስትን። ስለዚ ኩሉ ሃገር እዩ። ንሃገር ደው ኢላ ሓድረላ፣ እወ፣ ብዘለዎ ዓቕሚ ደው ኢላ ሓድረላ። ስለዚ ዓለም ንዓና ክትክለና ብምንታይ? ንሕና 150 ዓመት ኢና ቀዲምና። ንሳቶም ደሞዝ ጠጠው ተኢሎ ወታደር ጥቕልል ኣቢሉ ንኬንያ ከይዱ። ምክንያቱ ስነ ኣእምሮኣዊ ኣቃውማ ዝበሃል የለን፣ ዝዓጠቐ የለን። እንታይ እዛ ጥራይ ብረት ሓዝ፣ ደሞዝ ክትወሃብ። ቆቢዕ ግበረላ፣ ፅቡቕ፣ ብረት ዕጠቕ፣ ፅቡቕ፣ መከላኸሊ እዚኣ ግበረላ፣ ፅቡቕ። እዚ እቲ ወታደር ዝበሃል ናቶም። ካልእ ወታደር ወላ ሓንቲ ዲስፕሊን የብሉ፣ ስነ ምግባር የብሉ፣ ፅንዓት የብሉ፣ ወላ ሓንቲ ባህሊ የብሉ። ስለዚ ወታደር ናትና ጥራሕ ወታደር ክዳን ተኸድነ ትመስለኩም ትኸውን። ኩሉ ኣብ ዓለም ዘሎ ሃገር ክትውንኖ ትኽእል ግን ወታደር ኤርትራ ይውንን፣ ኣብ ውሽጥን ኣብ ወፃእን ማለት ህዝብና። ስለዚ ንሕና ብዓለም 150 ክንቅድማ ከለና፣ እሳ ብፖላሶ ከዓ 150 ዓመት ቀዲማትና። ፖላሶ ግን ባዕላተን እየን ዘፍርስኦ። ቀስ ብቐስ ኣሊኹም ረኣዩ፣ ዕድሜና ከርክቦ እዩ። ኩሉ እዚአን ሃገራት ከም በዓል ግሪክ ረኣይዎን፣ ከም በዓል ጣልያን ረኣይዎን፣ ከምኡ ኢታት እንዳዓነዋ፣ ከም በዓል ፓሪስ ረኣይዎን፣ ቀስ እንዳለ ከም በዓል ለንደን እውን ክመፅእ እዩ። ቀስ እንዳልካ ረኣይዎ ኢኹም። ከም በዓል እዚአን ኩለን ናይ ኤውሮጳ ረኣይዎን እንዳዓነዋ እየን እምበር እንዳተሃንፃ ክትከይድ ሃገር። ሓዱሽ ሃገር ዝህንፃ የለዋን። እዚአን ኩለን ተሪእኹሞን ፋም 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 ኢሉ ብውሽጢ ወለዶኦም ተሪእኹሞም ኩሎም ንሳቶም እንታይ ይገብሩ፣ ደቆም እንታይ ይገብራ ኣይፈልጡ፣ ናበይ ምግብሩ። ንሳቶም እቶም ንፉዓት ሰዓት 6 ከልቢ ሒዞም መዛወሩ፣ እዚኣ እታ ናቶም። ስለዚ ሕብረተሰብ ናይዚኦም ሃምበርገር ክበልዕ ለይትን ቀትርን ኣብ ስራሕ ከም ዝጎዩ ገይሮሞ እዮም። ዓለም ብ10 ሰብ እያ ትመሓደር። ንሳቶም ከዓ ኣብ ገንዘብን ኣብ ገለን እምበር ኣብ ካልእ ስነ ምግባር የለ፣ ኣብ ፖለቲካ የለ፣ ኣብ ካልእ ሃገር ምህናፅ የለዎም። ስለዚ ንሕና ንዓለም ነዚኦም ንዓና ምሳና ክወዳደሩ፣ ኣነ ይምካሕ እየ ብህዝበይ፣ ይምካሕ እየ ብመንግስተይ፣ ይምካሕ እየ በቲ ሓያል ስነ ኣእምሮኣዊ ኣቃውማ ዝተምሃርክዎ ወይ ከዓ ህዝብና ዝተምሃሮ ዩኒቨርሲቲ ሳዋ ማለት እዩ። ስለዚ ሳዋ ንዓና ሳዋ ኩሉ እያ። ሳዋ ከዓ ዋሓስ ህይወትና፣ ዋሓስ ህላዌና እሞ ክብርን ሞሳን ይግብኦም ነቶም ንዕኡ ዝሃነፁ፣ ክብርን ሞሳን ይግብኦም ነቶም ኣቦታትና፣ ክብርን ሞሳን ይግብአን ነተን ኣዴታትና። ስለዚ ንሕና መን ኢና እንድሕር ኢልና፣ ንሕና ኩሉ ኢና። ዓለም ትፍተዎ ኣይትፍተዎ ክትቆሕሞ ጥራይ እዩ ዘሎ። ኩሉ ስለ ዝኾንና ካይና ንዓለም ሓሞት ኣፍሲስናዮ። ንዓለም ኣብራኻ ሰቢርና፣ ኩሉ ኣብ ኤርትራ ከይዳ ኣምባሳደራ ክትሰድድ፣ ቆንስል ናታ ክትሰድድ፣ ኣማኻሪ ክትሰድድ፣ ዲፕሎማት ክትሰድድ፣ ለይትን ቀትርን ከምዚ ኣቦና ዝበሎ ይልክዕ። ነቢ ሃገረ ኤርትራስ እንታይ ኩሎም ክመፁ እዮም፣ ከይለፀዋዕናዮም ክመፁ እዮም ኢሉ። ከይፈለጡና ሃገር እዮም ጋሕ ክብሉ እዮም። ከም ናይ በዓል ጀርመን መን እያ ሚካኤላ ገለ ዘነበረ ሕጂ ፈጥፈጥ ትብል ዘላ ዝረኣኹም። ኣበይ እያ ንኤርትራ ክትከይድ እሳ? ከይፈለጠቶ ንህዝባዊ ግንባር ክትከይድ እያ፣ ሻሕኻዕ ትበል። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ክብርን ሞጎስን ነቶም ንዓይን ንዓኹምን ኣብዚ ንምብጻሕ ዋጋ ዝኸፈሉ ጀጋኑ ሰማእታትና ኹን። ስንኩላትና መናእሰይ ሰማእታትና እዮም። ንዖም ከኣ ክብርን ሞሳን ሓበን ንሰማዓዮም። ወትሩ ዓወት ንሓፋሽ። ኣብ ናይ ጽባሕ ፕሮግራምና የራኽበና። የቐንየለይ። ብሃገራዊ መዝሙር ክፍለየኩም እዩ።